ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ኩርናዓትን ዝተፈላለዩ ጉዳያትን ሒዝናልኩም ንመጽእ፣ ሎሚ እውን ኣብ ኣሰር ሰዓብ ናቱ ሓደ ጋሻ ኣብ ታሪኻዊ ዛዕባን ዝሓዘለ መጺናኩም ኣለና። ንሓበሬታኹም፣ ኣብዚ እዋን እዚ ኣብ ኤርትራ ክራማት መሊሱ፣ ኣብ ኣዝዩ ደስ ዘብል ሃዋህው ናይ ክራማት ኮይና ኢና ነዚ ቃለ መጠይቕ እዚ ነካይዶ ዘለና። ብቐጥታ ናብ ቃለ መጠይቕና ከብለኩም፣ ናይ ሎሚ ዕዱምትና ቀሪባ ዘላ ጋሻ፣ ኣብቲ ዝሓለፈ ብረታዊ ቃልሲ ህዝቢ ኤርትራ ኣብ ብዙሕ ፈታኒ መድረኻት ሓሊፋ፣ ንነዊሕ ዓመታት ተጋዲላ ናጽነት ክትርኢ ዝበቕዐትን፣ ክሳብ ሕጂ እውን ካብቲ ስሙር መሳርዕ ናይ መንግስታዊ ስርሓት ከይተፈለየት ትሰርሕ ዘላ ተጋዳሊት ኢና ሒዝናልኩም ቀሪብና ዘለና። መን እያ ንሳ? ምሉእ ስማን ኩሉ ገድላዊ ተመኩሮኣን ሓደ ብሓደ ከተቕርበልኩም እያ። ብቐጥታ ናብ ጋሻና ከብለኩም፣ ተኸታተልቲ ኤርትርያን ሜድያ ኔትወርክ፣ ጋሻና፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። እሞ ንተኸታተልቲ ኤርትርያን ሜድያ ኔትወርክ ክትላለዮም። መጀመርያ እቲ ከምዚ ዓይነት ዕድል ተዋሂብኒ፣ ነቲ ዘለኒ ተመክሮ ይኹን ነቲ ዘለኒ ንእሽቶ ፍልጠት ከካፍል ምዕዳምኩም ብጣዕሚ ከመስግን እደሊ። ቀጺለ ስመይ ተጋዳሊት ፍሮይና ኣለምሰገድ ይበሃል። መብዛሕትኡ ብጓል ሰገድ እዩ ዝፍለጥ። ኣብ 1978 ምዝላቕ ተባሂሉ ዝፍለጥ እየ ንሜዳ ተጸንቢረ። ከምዚ ኣቐዲሙ ክበሃል ጸንሐ እውን ድሕሪ ግቡእ ታዕሊም ምውሳደይ ኣብ በርጌድ 58 ግንባር ናቕፋ እየ ተወዚዐ። ስለዚ ስጋብ ዘይ ናጽነት እውን ከም ዝኾነ ተጋዳላይ እቲ ግቡእ ሃገራዊ ዕማመይ የካይድ ነይረ። ሕጂ እውን ከምዚ ክግለጽ ጸንሐ፣ ካብቲ ንጥፈት ናይቲ ህዝብን ሃገርን ዝደልዮ ስራሕ ኣይተፈለኹን። ሕጂ እውን ኣብ ትሕቲ ስራሕ ርከብ፣ ስራሕ መንግስቲ ማለት እዩ። ጽቡቅ ጓል ሰገድ። እሞ ነዚ ታሪኽ ንተኸታተልትና እውን ምትሕሓዝ ክጥዕም፣ ምስ ተሰለፍኪ ኣበየናይ መደበር ታዕሊም ተዓሊምኪ? ድሕሪኡ ኣብ ብርጌድ 58 ከም ተወዛዕኺ ጠቒስክልና። እቲ ቦታ ተወዛዕክሉ እንታይ ይመስል? ድሕሪኡ ዘጋጠመኪ ናይ ኲናት ሃዋህው ብተናጸል ሓደ ብሓደ ብሰንሰለታዊ ጉዕዞ ንተዓዘብትና ተጨብጥዮም። ጽቡቕ። መጀመርያ ኣብ 1978 እቲ ምዝላቕ ተባሂሉ ዝፍለጥ ንታዕሊም ክንወርድ ከለና ዳርጋ ንመጀመርያ ግዜ ኣብ ተመክሮ ህዝባዊ ግንባር ክብል ይኽእል፣ ዳርጋ 1700ን 800ን ንኸውን ደቂ ኣንስትዮ ዝተሰለፍናሉ እዩ። ፍሉይ ታሪኻዊ ተባሂሉ እዩ ዝፍለጥ፣ ብብዝሒ ማለት እዩ። ድሒሩ ክንድኡ ዝኣክል ቁጽሪ ናይ ደቂ ኣንስትዮ ኣብ ተመክሮ ናይ ሰውራ ዋላ ድሓር እቲ ናይ ብሓቂ ክግለጽ ከሎ ዋላ ኣብ ታዕሊም ክትረአ ከለኻስ ክንድኡ ቁጽሪ ኣብ ሰውራ ተሰሊፍካ እሞ ደቂ ኣንስትዮ ኮይንካ ምስ ዝጸንሓካ ኣተዓባብያ ባህላዊ ደረጃ ናይቲ ሕብረተሰብ ክብደት ነይርዎ እዩ። ብፍላይ ምዝላቕ ስለ ዝነበረ፣ እዝከረና ኣነ ካብ ሽዑ ምናልባት ካብ ኣስመራ 75 ዕግርግር ተባሂሉ ዝፍለጥ ኢና ንዓዲ ወሪድና። ድሕሪኡ 78 ምኽንያት መሰለፊና እውን ንዓዲ ምስ ወረድናስ ገድሊ ስለ ዝፈለጥኩ እየ በዛ ነቲ። ደሓር ምስ ወጻና ካብ ዞባ ደቡብ እየ ወፅየ፣ ካብ ከባቢ ደቀምሓረ። ቀሊል ኣይኮነን። ካብ ዞባ ደቡብ ብእግርኻ እዩ ተበፂሑ። ብደቂ ኣንስትዮ ዓይኒ ክትሪኦ ከለኻ ሲ ሰሜናዊ ሳሕል ማለት እንድዩ። እቲ ብእግሪ ብፍሉይ እቲ ቦታ ግን ብሌቓት ተባሂሉ እዩ ዝፍለጥ። ናይ ደቂ ኣንስትዮ መዐለሚ ብሌቓት እዩ ነይሩ። ቅድሜና እውን ምናልባት መናጁስ ተባሂሎም ደቂ ተባዕትዮ ትሕቲ ንኣሽቱ ማለት እዩ ዝዕለምዎ እዩ ነይሩ። ንሕና ግን ብሌቓት ኢና፣ ከባቢ ማሂመት ማለት እዩ። ፋሕ ዝበሃል ኣብቲ ከባቢ ነይሩ። እቲ ወታደራዊ ቤት ጽሕፈት ዝበሃል፣ ፖለቲካዊ ቤት ጽሕፈት፣ ዓበይቲ ክፍልታት ናይቲ ውድብ ዝነበሮ ማለት እዩ። እቲ ዝዓበየ ሕጂ ምዝላቕ ስለ ዝነበረ፣ እቲ ውድብ ወይ እቲ ሰውራ ክብደት ናይቲ ዘጓነፎ ናይ ጸላኢ ሓይሊ ንምብዳህ ስለ ዝኾነ፣ ካልእ ንዓና ዝወስዳ መካይን ወይ ዝወስድ መሳሊጣ ክህሉ ኣይትጽበን ኢኻ። እንተዘይተጋግየ ዳርጋ ብ1700ን 800ን መብዛሕትና ብእግርና ኢና ካብ ሰሜን ዝወረዳ ነይረን፣ ካብ ደቡብ ዝወረድና ዝበዛሕና። ካብ ደቀምሓረ እንድሕር ተበጊስካስ ዓላ፣ ጋዴን፣ እምባትካላ፣ ማይ ሓባር፣ ፍልፍል ሰሎምና። ሕጂ እዚ ንቱሪዝም ተባሂሉ ጽርግያ ተሰሪሑ ዘሎ ወክዛግር ብእግርና ዓቐብቲ ኢና ወጺና። ብእግርና። ኣብ ነፍሲ ወከፍ ዝደየብናዮ ወክዛግር ደይብና ንዓዲ ተክሌዛን ቤት ትምህርቲ ኢና ከይድና። ብእግርና። ካብ በዓቲ ተከሌዛን ኪድ ቀጽል። በየናይ እቲ ቦታ ንሓንሳብ ኣይትዝክሮን ኢኻ፣ ምስቲ ሓድሽ ምዃንካ ደሓር ኣተኣሳሲርካ እዩ ዝርድኣካ። ከረን፣ ካብ ከረን ማካላሲ ብኡ እንዳበልና በይና ተጠዊና ንብሌቓት ኣቲና። ብእግሪ? ብእግሪ። መበገስኻ ካብ ደቀምሓረ ዞባ ደቡብ? ካብ ዞባ ደቡብ ንሳሕል። ደቀምሓረ ንሳሕል። ሕጂ እንታይ እዩ እቲ ምረት ክትሪኦ ከለኻ፣ እቲ ሓደ እቲ ክትጋደል ምድላይ ኣሎ፣ ካልኣይ ከኣ ጓል ኣንስተይቲ ኮንካ ምስቲ ኣብቲ ሕብረተሰብ ክትዓብዮ ዝጸናሕካ ምልምላም ናይ ኣካላት ኣሎ። ፊዚካል እውን ድልዱል ኣይኮነትን ጓል ኣንስተይቲ። ምኽንያቱ ኩሉ ግዜ በቲ ባህሊ ንደገ ወጺኣሲ ኣካላታ ጠንኪራ ትዓብየሉ ወይ ትሰርሓሉ ነገር የለን። ኣብታ ገዛ ኢኻ። ሕጂ ርድኣኒ፣ ኩሉ መብዛሕትና ደቂ ኣንስትዮ ከብዲ እግርና ማይ መዒጉ እዩ። ጓል ሰገድካ በቲ ናይ ሽዑ ዕድመ ንቕረጻ ሕጂ። በቲ ናይ ሽዑ ዕድመ ከዓ ሓምሻይ ክፍሊ ተማሃሪት እየ ዝወጽእ ዘለኹ። መብዛሕትና ሓደ ዓይነት ዕድመ እዩ ዘለና ሽዑ። እቲ ምረቱ ክትገልጾ ከለኻ ቀሊል ኣይኮነን። ሽዑሲ ኣብ ገለ ቦታ ከማን መካይን ክመጻኻ እንተዝሓስባ ወይ ተዝፍትና፣ መን ምተረፈ ኩሉ ክስቀል ምፈተነ ኢኻ ትብል። ግን ሰውራ ንባዕሉ የዝልቕ ስለ ዝነበረ፣ ዳርጋ ናባናስ ከመይ ዓይነት ኣድህቦ ክህሉ ይኽእል ኣይረኣየካን እዩ። ሕጂ ምናልባት ሽዑ መብዛሕትአን ሓፋሽ ውድብ ኮይነን፣ ካድር ተማሂረን፣ ብዙሕ ተመክሮ ዝነበራ፣ ንድፋዓት ምግቢ ሒዘን ዝኸዳ ደቂ ኣንስትዮ ስለ ዝነበራ፣ ግን እቲ ሞራል፣ እቲ ትብዓት ነይርወን እዩ። ኣብ ጎነን ኮይናስ ዘጓንፈና ነበረሲ፣ ዋ፣ ገሊኡ እኮ ነጸላ ቀዲዱ እዩ ከብዲ እግሩ ድጥንጥን ነይሩ። ማይ ምርጋጽ ስለ ዝኸልኣናሲ፣ ማይ ምዒጉ። ተተሓሒዝካ ኢኻ ከምዚ ናይ ቤሎ ዓይነት፣ እታ ሓንቲ ነታ ሓንቲ ትድግፋ፣ ነታ ሓንቲ ግን ብስኒ ምንካስ እቲ ዝብጻሕ ቦታ ተበጺሑ። በዚ ብሌቓት ኣቲና ማለት እዩ። ኣብ መንገዲ ዝነበረ መስገደል፣ ምናልባት ኣብ ተመክሮ ናይ ሰውራታት ዓለምሲ፣ ኣነ ቁሩባት መዳርግቲ ኣሎ ይበሃል ኸውን፣ ግን ኣነ ምግና መዳርግቲ የብሉን ናይ ሰውራ ኤርትራ ብደቂ ኣንስትዮ ብፍላይ። ክንድዚ ዝኣክል ንውሓት ምስ ሓንቲ ነገር ተመክሮ ደይብልካ፣ ብእግርኻ ምስ ዝጸናሕካ ባህላዊ ደረጃ ኣተዓባብያ፣ ምሸት እኮ ጓል ኣንስተይቲ ኮንካ ደገ ኣይትወጽን ኢኻ፣ ትፈርሕ ኢኻ። እዚ ኩሉ በረኻታት ኣባላት ኣለውና፣ ኢንፋክት ዝሕልዉ፣ ግን ምስ ቁጽርና ዝዳረግ ኣይኮነን እቲ ሓለዋ ናይ ኣባላት። ነዚ ኩሉ ጸልማት ለይትን መዓልትን እሞ ብነፈርቲ ኸኣ ኢና ንህደን ነይርና። ኣብ ነፍሲ ወከፍ ዝዓለብናዮ ንጽባሒቱ ነፋሪት እያ ትሃርም። ረኺባትና ኣይትፈልጥን ኣጋጣሚ ኮይኑ እምበር፣ ደቅኽን ተኾሲሮም እዮም፣ ፕሮፓጋንዳ ናይ ጸላኦን ነይሩ እዩ፣ ምዝላኦን ስለ ዝነበረ። በቲ ኮይኑ በቲ ግን ኣብ ተመክሮታት ናይ ሰውራ፣ ናይ ዓለም፣ ናይ ኤርትራ ንመጀመርያ ግዜ እየ ዝብል ኣነ። ከመይ? የለን ከኣ እምበር። ድሕሪኡ እዚ ኩሉ መስገደል ተሓሊፋ ብሌቓት ኣቲና ማለት እዩ። ብሌቓት እቲ ምስ በልና ብምሉእና፣ ሕጂ እቲ ናይ ውድብ ኣካይዳ እቲ ጽቡቕ ነገሩ ጥዕናኻ ሕልው እዩ። ሞራል ኩሉ ነገሩ ሙሉእ እዩ። ብጀካ እቲ ባይታ ዘጓንፍ ብቁጠባ ይኹን ብኻልእ እዚ ኣይሕሰብን እንድዩ። ጽቡቕ ናብራ ኣይትጽበን ኢኻ። ኩልና መብዛሕትና ሕጂ እታ ብሌቓት ትበሃልሲ ገለ ገለ ገዛ ዶ ይህልው ይኸውን ኢኻ ትብል። ግን ኣብ ትሕቲ ዓዳይ ዝበሃል ገረብ ኣሎ፣ ገዛ ዝመስል። መብራህቲ ተጸብዩ ይኸውን፣ ገሊኡ ሰብ ከተማ ገዛ ተጸብዩ ዝበሃል የለን። ኣብ ውሽጢ እቲ ገረብ ኢኻ ትኣቱ። ሕጂ ትስንብድ ኢኻ መጀመርያኻ። ኣበይ ኣትየ ኢኻ ትብል። ኣብኣ ከለኻ ኢኻ ታዕሊም ትጅምር። ብምሉእና እቲ ናይ ጥዕና ሕቶ ንምምዕርራይ ሕጂ መጀመርያ ብምሉእና ኢና ተላጺና። ሓሙሽተ ሓይሊ ነይርና፣ ቀዳማይ ሓይሊ፣ ካልኣይ ሓይሊ፣ ሳልሳይ ሓይሊ። ቀዳማይን ካልኣይን ቀዲመና ንኣትየን መስለኒ ናይ ቁሩብ ፍልልይ። ሳልሳይ፣ ራብዓይ፣ ሓሙሻይ። ሓሙሽተ ሓይልስ ብምሉእና ርእስና ተላጺና። ጉማማ ኢና ንመስል ሽዑ። ነንሕድሕድካ ክትረአ ከለኻ ማን ቀሊል ኣይኮነን። ሕጂ ርአ ምስ ብዝሕና ፕላስ ኩላ ነዊሕ ጨጉራ እያ ትኸይድ። ገሊኣ ኣብ ፍልፍል ሰሎምና ዝተቖረጻ ጨጉሪ ነይሩ ክንጋደል ኢና ንወጽእ ዘለና። በዚኣ ኸኣ እታ ግብእቲ ወተሃደራዊ ታዕሊም ወሲድና ማለት እዩ። እቲ ወተሃደራዊ ታዕሊም ቀሊል ኣይኮነን። ጓል ኣንስተይቲ ኮንካ ሕጊ ከተኽብር ንባዕሉ ፍርሒ ኣሎ፣ ስንባደ ኣሎ። መብዛሕትኻ ንኣሽቱ ኢኻ ሽዑ፣ ዋላ እቲ ወርሓዊ ጽግያት ዝበሃል መብዛሕትኣ ጓል ኣንስተይቲ ሽዑ እዩ ደጓንፋ። እታ ወተሃደራዊ ታዕሊም ጥራይ ዘይኮነ፣ ብለይቲ ተሲእኻ ስጋበይ ሩባሩባ ኢኻ ትኸይድ። ኣብ ማይ ጨፈቕ እንዳበልካ ማእቶት ዕንጨይቲ ኣሎ። ኣብ ዕንጨይቲ እውን ገሊኣ ከተማ ዝዓበየት እያ። እተን ገጠር ዝዓበያ ሕሻ ኣርየን ኣሰክማኻ። ብጣዕሚ እዩ ተሪር። ሰውራ ዕንጨይቲ። ሰውራ ዕንጨይቲ። ሕጂ በጠቓላሊ ክትሪኦ ከለኻ እቲ ብድሆ ናይ ጓል ኣንስተይቲ ኤርትራዊት ታዕሊማ ምስ ወጸት ከማን ሓይሽ እዩ ምበልኩ ኣነ። ምኽንያቱ እኽልቲ ሰብ ኢኻ ትኸውን ሽዑ፣ ፊዚካል ትድልድል ኢኻ፣ ስነ ስርዓት ሕጊ ፈሊጥካ ትወጽእ ኣለኻ፣ ኩሉ እንትናኻ ትስራሕ ኢኻ ብታዕሊም። ስለዚ ካብቲ A ስጋብ Z ክሪኦ ከለኹ ስጋብ ታዕሊም ዝመረረ እየ ድብል ኣነ። ድሕሪኡ መሪር እዩ፣ ቀሊል ዝበሃል የለን፣ ጥዑም ዝበሃል የለን ኣብ ሰውራ፣ ግን ይሓይሽ ኢኻ ትብሎ። ተለማሚድካዮ ትወፅእ ኣለኻ። ኦረዲ 6 ወርሒ ከባቢና ጌርና። ታዕሊምና ምስ ወፃእና እውን ብቐጥታ ናብ ድፋዕ ኣተና። ማእቶት ናይ ደቂ ኣንስትዮ ካምቦድያ ዝበሃል እንዳ ዜና ንኸይድ ፋሕ ነይሮም፣ ኣብኡ ተመዲብና ምንቕቓሕ ንኸይድ። ኣብ ዝተፈላለዩ ክፍልታት ናይ መንግስቲ ከዓ ሰሪሕና ኢና፣ ናይቲ ውድብ። ቁጠባ ከይድና ባሕሊበት ዝበሃል ቦታ፣ ሓርጭ ከነቐብል ኩሉ ንጥፈት ዝበሃል ፅርግያ ሰሪሕና ኢና፣ በሻሓትና ማለት እዩ። ቅድሚ ናብ ኣሃዱ ምውዛዕኹም ድዩ? ቅድሚ ምውዛዕና ታዕሊም ምስ ወዳእና ከዓ ከምዚ ዓይነት ብድሆ ከዓ ነይርና እዩ። ሕጂ ደቂ ኣንስትዮ ኮንካ ኮናትል ክትራግፍ፣ ክስከም፣ ደናጉላ ክስከም ኣብቲ ክፍልታት ማለት እዩ። ሕጂ ሕክምና ከይድካ ገዛ እንድሕር ዝስራሕ ኣለዎም እምኒ ትራግፍ፣ ምስኦም ትስከም። ኣብ እንዳ ዜና ከምኡ፣ እንዳ ዜና ፋሕ ነይሮም፣ ገሌና ኣብኡ ተወዚዕና፣ ገሊአን ምንቕቓሕ፣ ምግብና ትሕግዞም፣ ምዝላቕ ስለ ዝነበረ እቲ ዝኸበደ ነገር። ሕጂ እንዳ ዜና ካብ ፋሕ ከዝልቑ ከለዉ ሲ መብዛሕትና ካምቦድያ ምስኦም ነይርና፣ ንብረት ክንስከም ኢና ምስኦም ሓዲርና። ብጣዕሚ እዮም ሕማቕ ኣጓኒፍዎም ነይሩ። ሕጂ እቲ ንጥፈት ሲ ተኸታታሊ እዩ ነይሩ፣ ካብታ ንወርደላ ኣትሒዝካ ማለት እዩ። ኣብ መወዳእታ ኣብ ምውዛዕ በፂሕና ማለት እዩ። ሕጂ እቲ ምረት ክትገልፆ ከለኻ፣ ብዓይኒ ጓል ኣንስተይቲ ሲ ድሌት ናይቲ ምግዳል እዩ እምበር፣ በቲ ዝፀናሓካ ኣተዓባብያን በቲ ዘጓንፈካ በረኻታትን ቀሊል ኣይኮነን። ክትክእሎ እውን ከቢድ እዩ ብጣዕሚ። ክትሪኦ ከለኻ ግን እቲ ውድብ ሓያል ስለ ዝኾነ፣ ዋላ እቶም ዓለምትና ዝበሃሉ እቲ ፖለቲካዊ ትምህርቲ ክትመሃር ከለኻ ነቲ ናትካ ፅንዓት ድርዕ፣ ነቲ ሰንኮፍ ኣረኣእያ ክህልወካ ክእል። ምክንያቱ ታዕሊም ድሕር መሪርካ ሲ እንታይ እዩ ክትብል ትኽእል። መቕፃዕቲ ኣሎ። ቁሩብ ዕንጨይቲ ሒዝካ ተመፂኻ ፍፍው ኢኻ ትብል ኣብቲ ሑፃ። ብሌቓት ቀሊል ኣይኮነን ሃሩሩ። ሕጂ ኩሉ እቲ ምረቱ ክትሪኦ ከለኻ፣ ንጓል ኣንስተይቲ ብጣዕሚ በዳህ ነይሩ። እቲ ኩሉ ተሰጊሩ ግን ክምህ ትብል ጓል ኣንስተይቲ ከዓ ኣይነበረትን። እዚ ኩሉ ታዕሊም ብጣዕሚ ከቢድ እንዳሕለፍናዮ ከለና ሓንቲ ጓል ኣንስተይቲ ደኺማ ንድሕሪት ደበለት ኩን ኣይነበረትና። ብሽሕናን ገለመሌናን ተወዚዕና። ንኩሉ ድሌት ይስዕሮ ነይሩ። ድሌት ብምሉኡ ነቲ ዘጓንፈና ብድሆታት ስዒሩ ኣሕሊፉ። እቲ ናይ ምግዳል ድሌት ማለት እዩ። ሓደ ከምቲ ዝበልኩኻ መብዛሕትአን ሓፋሽ ውድብ ኮይነን ብዙሕ ሕማቕ ዝረኣየን ኣብ ድፋዓት ዝሰርሓ እየን። ስጋብ ካድር ዝተምሃራ ነይረን እየን። ስለዚ እስኻ እውን እቲ ፅልዋታት እንዳዓበየ እቲ ድሌት ከዓ ንኩሉ ስዕሮ እሞ ጓል ምዃንካ ረሲዕካ ኢኻ ሽዑ ናብ ወዲ ትቕየር። እንታይ ማለት እዩ? ፊዚካል ዋላ ሜንታሊቲ ከማን ስዒረ ኣለኹ፣ ማዕረ እዚኦም እንተኮይነ ዘይሰርሕ ናብ ዘብል ደረጃ ትበፅሕ እሞ ንኩሉ መኪትካዮ ከዓ ስጋብታ ምውዛዕ በፂሕና ማለት እዩ። ሕጂ እቲ ምረት ናይ ጓል ኣንስተይቲ መጀመርያ ክትጋደል ኩላ ምስ ዝመስል እናመላእኽዎ ክኸይድ ክእል እየ ድሓር። ፅቡቅ ጓል ሰገን፣ ኣዝዩ ሰንሰለታዊ ምትሓዝ ዘለዎ ናይ ታሪክ ሳይ ክትዕልና ዘለኺ። ናበይ ተወዚዕኺ ሽዑ? ነዚ ኩሉ ምዕባሌታት ናይቲ ውድብ ናይ ምትሕጋዝ ክስታይ ጌርክን ናበይ ኣቲኺ ሽዑ? ቋሚ ምምዳብ ናበይ ኣቲኺ? ፅቡቅ፣ ድሕሪ ግቡእ ወተሃደራዊ ታዕሊም ምውሳድና ብርጌድ 58 ኣብ ናቕፋ እያ ፀኒሓትና። ሽዑ ብራጊድ ነይሩ ትቃወማ። ሕጂ እተን መጀመርያ ናህና ዝተወዝዓ ሳልሳይ ወራር ኣርኪበን እየን ኣብ ናቕፋ። ምክንያቱ ከም ዝበልኮ ምዝላቕ ስለ ዝነበረ ፀላኢ ደድሕሪ እቲ ውድብ እዩ ዝጎይ ነይሩ። ሕጂ እተን መጀመርያ ናህና ዝተወዝዓ ኣብ ገንፈሎም ግዝግዛ ኩናት ተሳቲፈን እየን። ሳልሳይ ወራር ማለት እዩ። ግዝግዛ ገንፈሎም ቴልካስ ኣፍዓበት ናቕፋ ባያ። ንሕና ከዓ ኣብ ናቕፋ ተወዚዕና፣ ኣብ ግንባር ናቕፋ ብርጌድ 58 ፀኒሓትኒ፣ ቦጦሎኒ 1 ሓይሊ 11 ኣትየ ማለት እዩ። እዚ እቲ ብርጌድ ዝበሃል ሰለስተ ቦጦሎኒ እዩ ዝሕዝ። ዳርጋ እቲ ቀዳማይ ገድለይሲ ኣብ ግንባር ናቕፋ እየ ጀሚረዮ። ፅቡቅ ጓል ሰገድ፣ ኣብ ብርጌድ 58 ኣቲኺ ሽዑ ኣብቲ እዋንቲ፣ ቦጦሎኒ እውን ክትሕብርና ፀኒሕኺ። እስከ ካብቶም ናይ ሽዑ ዝነበሩ መራሕቲ በራጊድን ቦጦሎኒኽን ዝነበሩ ንታሪኹም ክተርፍ ክተዕልዮም ተኸታተልቲ AMN። ፅቡቅ። ሽዑ መጀመርያ ምስ ተወዛዕና፣ ማእከልነት በርጌድና ምናልባት ይቕረታ ክሓትት እየ፣ በዚ ናይ ሕጂ ማዕረጎም ኣይኮንኩን ክፅውዕ፣ በቲ ናይ ቀደም እየ ክፅውዕ። ከም ናይ ተጋዳላይ ባህሪ እውን። ናይ ተጋዳላይ ባህሪ እውን ምናልባት ዳሕራዋይ እውን ኣብኡ ውሽጢ ስለ ዘለኹ እቲ ማዕረጎም ከዘናብሎ ስለ ዝኽእል ማለት እዩ። ሽዑ ማእከልነት በርጌድና ወዲ ፍላንሳ ነይሩ፣ ኢሳያስ ፍላንሳ። ካልኣዩ ቻይና ሃይለ ሳሙኤል ማለት እዩ። ሃይለ ሳሙኤል ህልው እዩ፣ ኢሳያስ ፍላንሳ ስዉእ እዩ። እዚኦም ማእከልነት በርጌድ እያ ፀኒሖምና። ድሒሩ ኣብ ቦጠለኒ ምስ ኣተኹ፣ ቦጠለኒ 1 ኣሕመድ ዑስማን ፍሩጅ፣ ወዲ ፍሩጅ፣ ሕጂ ህልው እዩ፣ ኣመሓዳሪ ናይ ማይ ዓይኒ ጨሮና ኣሎ። ካልኣዩ ተስፋ ኣለም በርሀ፣ ወዲ በርሀ፣ ስዉእ እዩ፣ ማእከልነት ቦጠለኒ እሶም ፀኒሖምና። ኣብቲ ሓይሊ ምስ ኣተኹ ጊደዎን ገረዝግሄር ጎበዝ ዝበሃል ኣሎ፣ ሕጂ ህልው እዩ። ሰመረ ብርሃነ ከኣ ማእከል ነቲ ሓይሊ ማለት እዩ። ጊደዎን ኮሚሽነር ሓይሊ። ሕጂ ከም ኣቃውማ እንታይ እዩ ነይሩ? ቀዳማይ፣ ካልኣይ። እቲ ቀዳማይ ወተሃደራዊ ኣዛዚ፣ እቲ ካልኣይ ኮሚሽነር ተባሂሉ እዩ ዝፍለጥ። ኣብቲ ሓይሊ እውን ሰመረ ብርሃነ ቀዳማይ፣ ጊደዎን ገረዝግሄር። ሕጂ ምናልባት ኣብታ ሓይሊ ክውዛዕ ከለኹ ኣርኣያ ሓምቢር ዝበሃል እዩ ማእከል ነቲ ሓይሊ ጸኒሕኒ። እቲ ምስ በልኩ ስለ እተሰውአ ግን ቀልጢፉ ሰመረ ብርሃነ እዩ ተቐይሩ መጺኡ። ሰመረ ብርሃነ ስዉእ እዩ፣ ሓምቢር ስዉእ እዩ። ጊደዎን ገረዝግሄር ጎበዘ ዝበሃል ኮሚሽነር ሓይሊ ግን ኣሎ። ሕጂ ኣብ ማእከልነት ጋንታ እውን ክወርድ ክኢለ እየ። ኣብ ዝክርዮም ኢኺ? እዝክሮም እየ ብጣዕሚ። ምኽንያቱ ዘይርሳዕ እዩ እቲ ሽዑ ዝነበረ መስገደል፣ ዋላ እቶም ሰባት ኩሎም ስለ ዝረኣዩኻ። ኣብ ቀዳመይቲ ጋንታ ብርሃነ በኹረ፣ ወዲ በኹረ ዝበሃል ማእከልነት ጋንታ እዩ ነይሩ። ኣብ ካልኣይቲ ጋንታ ዮሴፍ ተኸስተ ዝበሃል እዩ ማእከልነት ጋንታ ነይሩ። ኣብ ሳልሰይቲ ጋንታ ነጋሲ ወርህጥሎ ኢና ንብሎ ማእከልነት ጋንታ ጸኒሕኒ። እቶም ካልኣይ ኣለዎም፣ ግን ንሳቶም ከኣ እቶም ቀንዲ ማለት እዩ፣ ዝጸንሑኒ ሓለፍቲ። ካብዞም ጠቐስክዮም ሕጂ መራሕትኺ ዝነበሩ፣ እቲ በኹሪ እግርኺ ናጽነት ዝረኣዩ ዝበዝሑ ዋላ ናጽነት ከይረኣዩ ዝተሰውኡ? ናጽነት ከይረኣዩ ዝተሰውኡ እዮም ዝበዝሑ። ዋላ እታ መሰረታዊት ሓይለይ ክዝክራ ከለኹ፣ ካብቶም ሓለፍቲ ትሒዝካሲ ስጋብ እቶም ተራ ኣባላት ኣለዉ ስማቶም፣ እቶም ምስ በልኩ ዝጸሓፍኩዎ ስውኣት እዮም ኩሎም። ሰመረ ብርሃን ሕጂ ናጽነት ርእዩ ዶ ኣይረኣየን? ኖ፣ ኖ፣ ኣይረኣየን። ኣጋጣሚ ድሓር ንዕልል ንኸውን እምበር፣ ድሓር በዓል ቤተይ ኮይኑ እንድዩ፣ ኣብ 84 እዩ ተሰዊኡ ኣብ ዛራ። ኣብ ዛራ። እዋ። ሕጂ እሱ ኣይረኣየን። ጊደውን ግን ምስሕት ኢልና ንራኸብ ኢና፣ ዘቕረባ ግዜ ጥዕና ይረኸበን ኢሎምኒ ግን ኣሎ። ካብቲ ሓይሊ፣ ካብቶም ሓለፍቲ ጀሚርካሲ፣ ዳርጋ እቶም ተራ ኣባላት ብምልኦም ብዝርዝር ኣለዉ ኣብ ጽሑፋተይ፣ የለውን ዳርጋ። ውሑዳት ኢና እቶም ዘለና። ካብ ወዳትና፣ ካብ ኣዋልድና፣ ካብ ሓለፍትና ኣዝዮም ውሑዳት ብቁጽሪ ኢና ዘለና። ምኽንያቱ እቲ ምርብራብ ናይ ናቕፋ እቲ ዝበዝሕ ኣብኡ ተሰዊኡ እዩ፣ እቲ ዝተረፈ ከኣ ናብ ካልእ ግንባራት ምስ ኣርኪቡ እዩ። ሕጂ ታሪኽ ክትትርኽ ከለኻሲ ተሰዊኡ እንዳበልካ ኢኻ ትትርኽ፣ ምኽንያቱ እቲ ዝበዝሕ ተሰዊኡ እዩ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ምስ ገዲም ተጋዳሊት ፍረወይኒ ኣለምሰገድ ገረዝግሄር ኢና ዕላል ታሪኽ ነካይድ ዘለና። ጓል ሰገድ ኣዝዩ ዋሕዚ ዘለዎ ሓይለ ሓሳባት ዘለዎ ታሪኻዊ ዕላል እያ ተካፍለና ዘላ። ክንቅጽል ሕጂ እውን ጓል ሰገድ፣ እታ በኹሪ ዝተሰለፍክላ ወይ ዝኣተኽያ ኣሃዱኺ፣ እቲ መንፈስ ናይቶም ተጋደልቲ ሽዑ ከመይ ትዝክርዮ? ከመይ ጸኒሕኪ? እስከ ምልስ ኢልኪ ንታሪኽ። ብጣዕሚ እንታይ እዩ እቲ ዓንተይ ገሊጸዮ ነይረ። ኣብ ሰውራ ምስ ተሰለፍካ ካብ ታዕሊም ምስ ወጻኻ በቶም ኣብኡ ዝጸንሑኻ ሰብ ምሉእ ሰብ ምዃንካ ኢኻ ትረጋገጽ። ምኽንያቱ ኣብኡ ዝጸንሑኻ ሓለፍቲ፣ ኣብኡ ዝጸንሑኻ ተራ ተጋደልቲ፣ እቲ መንፈሶም፣ እቲ ኣብቲ ጎዳጉዲ ዝቕመጡ እውን ኣይመስሉን እዮም። ኣብቲ ካናለታት ዝቕመጡ እውን ኣይመስሉን እዮም። እቲ ዝጸንሓካ ናይ ሓጎስ፣ ናይ ሞራል መንፈስ፣ ጠምዮም ዝቕመጡ ይመስሉን እዮም። ጸሚኦም ዝቕመጡ ይመስሉን እዮም። ዓሪቖም ዝቕመጡ ደይመስሉ እዮም ዝጸንሑኻ። ሕጂ ቀልጢፍካ ነቲ ናቶም ክትላበስ ግዜ እውን ኣይወስደልካን እዩ። ምኽንያቱ ኣብኡ ዝጸንሐ ገዲም ነቲ ዝሓደሰ ቀልጢፉ ናይ ምቕያር ክእለት ኣለዎ። ስለምንታይ? ስኢሉ ኣይኮነን ዝቕይረካ እኮ። ኣነ ጠምየስ ንስኻ ብላዕ ምሽ ይብለካ፣ ይቕይረካ ኣሎ። እሱ ማይ ከይሰተየሲ ነቲ ሓድሽ ሃቦ ትበሃል። ገለ እንድሕር መጽያ ደይትጠቅም ጨርቂ እስከ ነቲ ሓድሽ ሃቦ ወይ ነቲ ሓዳሽ ሃባ ኢኻ ትበሃል። ሕጂ ብግብሪ እዮም ደርእዩኻ ዘለዉ። ሕጂ እዚ ግብራዊ ዝኾነ መንፈስ ናቶም ልክዕ ንዕኦም ክትመስል ኣይ ግዜ ይወስደልካን እዩ። ከመይ፣ ብዘረባ ኣይኮኑን፣ ወይ ንስኻ ሕለፍ ኣብዚ ኮፍ ክብል እየ ይብሉኻን እዮም፣ ወይ ንስኻ ዋርድያ ውጻእ ንክድቅስ ኣይብሉኻን እዮም። እዚ ሓድሽ ዝመጸስ ሓንሳብ እስከ እዮም ድብሉኻ፣ ይሓልዩልካ። ከይትጠሚ፣ ከይትስንብድ፣ ከይትፈርሕ። ኣብ ዝኾነ ሲ፣ በጃ እዮም ድሓልፉልካ። ኣብ ገሊኡ ኸኣ ብሞት ክሓልፉልካ ኸኣ ትርኢ ምሽ። ሕጂ ቀልጢፍካ ንዕኦም ክትመስል ኣየሸግረካን እዩ። ናይ ሽዑ ሰብ ፍሉይ እዩ። ናይ ሽዑ ሰብ ፍሉይ እየ ድብል ኣነ። ምኽንያቱ ኣነ ሓዳሽ ኮይነ ምስ ተወዛዕኹሲ ኲናት ራብዓይ ወራር እየ ርእየ ንመጀመርያ። ከም ሓዳሽ ምዃነይሲ ዋላ ሓንቲ ነገር ኣይፈራሕኩን። ምኽንያቱ ከምዚ ዝብለካ እዩ መንፈስ ዝጸንሓካ። ከምኡ ስለ ዝኾነ ንዕኦም ክትመስል ከኣ ግዜ ይወስደልካን እምበር ኣብ ኣተዓባብያይ ክርኢ ከለኹ ጸልማት ክወጽእ ዘይፈልጥ ሰብ እየ ነይረ። ክፈርሕ መዓት። ምስ ወጻኹ ግን ክልተ እየ ጓል ሰገድ ተቐይረ እየ ዝብል። እታ ኲናትሲ ኣዝያ ክፍእቲ እያ ነይራ ናይ ራብዓይ ወራር። ምናልባት እዚ ዳሕረዋይ ቁሩብ ደሰክፈካ፣ ዘዝዳሕረ ኲናት ስለ ዝትረኽ ቁሩብ ስክፍታ ኣለኒ፣ ደሓር ዝዛረበሉ ኸውን እምበር፣ መጀመርያ ጸላኢ ንናቕፋ ክሕዝ ዝነበሮ ድሌት፣ ድሕሪ ተጋደልቲ ጎዩ ስለ ዝነበረ፣ ኣምሓራሲ ኣብቲ ብረቶም እሶም ክስኹዖም እዮም ዝመፁ ነይሮም። ገመድ ኣብ መዓንጦም ሒዞም መፁ ነይሮም። ነዞም ቁሩባት ተሪፎም ዘለዉ ወንበዴ ኣሲርኩም ኣምፅዎም እዮም ተባሂሎም። ዘራፍ እንዳበሉ እዮም ዘርክቡና ነይሮም። ሕጂ ምስ ሓዳሽ ምዃነይሲ ቁሩብ ክሳይ ክትከውን ሽዱሽተ ሸውዓተ ኢና ብሓንሳብ ተወዚዕና፣ ዋላ እተን ምሳይ ተወዛዓ እውን ኣይርስዕኒ ኣብታ ሓይሊ ማለት እዩ። ሕጂ ድምብርፅ ኣይበለናን። ኣሎ ስሌማን ወዲ ሓመድ ስዒድ ኢለ ዝዝክሮ ስጋ ሕጂ እንዳ ፍዮሪ ህልው እዩ። ኣዝዮም ተባዓት እዮም። ተዋጋእቲ ንፀላእሲ መዓንጣ ፍሉይ ክሳይ ዘለዎም እዮም። ሕጂ ረብዓይ ወራር በታ ዝነበርናያ ቦታ እዩ ፀላእ ፈንጢሱ። ፊደል ፐ ተባሂሉ ሕጂ ዝፍለጥ ማለት እዩ። እዚ ሕጂ መቓብር ሓርበኛታት ተሰሪሕሉ ዘሎ ናቕፋ ኣብኡ እዩ መጀመርያ ኣፍሪሱ ፀላኢ ኣብ ራብዓይ ወራር። ሶንኩ እንዳረኣና ገመድ ኣሲርኩም ኣምፅዎም ነቶም ውሑዳት ወንበዴ፣ ምክንያቱ ምዝላቕ ተደምሲሶም እዮም ይድብል ነይሩ ፀላኢ። ፕሮፓጋንዳ ፀላኢ ከምኡ እዩ። የስ፣ ህዝባዊ ግንባር ግን ሓይሉ እንዳጠርነፈ ንብረቱ እንዳጠርነፈ ስለ ዝወፀ ምስ ሙሉእ ሓይሊ እዩ ናቕፋ በፂሑ። ድፋዕ የብሉ፣ ኣብ ሌጣ ጎቦታት ኢና ንሕና ተወዚዕና። ሕጂ እታ ግንባር ምስ ኣፍረሳ ዘርእጋብር ዝበሃል ኮማንደር ዘይርስዓኒ፣ ድፋዕ የለን ግን ኣብ ሓንቲ ጩራ ንእሽቶ ፍሕርፍሕር ኣቢሎም ሽዑ ለይቲ ሲ ድፋዕ ሒዙ። ነታ ድፋዕ በታ መተኮሲት ምስ ኣፀልመታ ሓንቲ ጥይት ሃሪማቶ ንዘርእጋብር። ኣነ ርኢ ኣለኹ ሽዑ እኮ። ሽዑ እንታይ እዮም ሓፂዮምኒ እቱ ምስ በልኩ ኦፕሬተር ክኸውን እየ ተሓፅየስ፣ ድሮ ገለ ሂንት ናይ ሬድዮ ሒዘ ኣለኹ። ዘርእጋብር ሓንቲ ጥይት ምስ ሃረመቶ ኣብኣ ኮሎ እዩ ተፀጊዑ። ኮማንዶስ እዩ ድልዱል ኣቃውማ ኣካላት ዝነበሮ ዘርእጋብር። ናይ መጀመርያ ስውእ ዝረኣኽዎ እየ ኣነ። ኣብ ገድሊ ግን ተሰሊፉ ሽዑ። ተሰሊፉ እዩ። ተጋዳላይ እዩ ኮይኑ ዘሎ። ነታ ሓንቲ ጥይት ምስ ሃረመቶ ካብታ ቦታ ስለ ዘይተኣለየ ሸሞንተ ጥይት እዩ ብርእሱ ተሃሪሙ መሊሱ። ኣብኣ ኣለኹ ኣነ ሕጂ ርአ። ሕጂ ጎቲትና ኢና ኣውፂእናዮ። ሓዳሽ ምዃነይ ክስንብድ ነይርኒ። ትብኡ ዝፀንሓካ ትብዓት ግን ይቕይረካ ንዓኻ። ዘርእጋብር ንመጀመርያ ሕጂ ተሰዊኡ ከሎ ደጋጊሙ ተሰውአ ብፃይ ኢለ ከማን ዝፀሓፍኩሉ ፅሑፍ ኣሎ ማለት እየ። ስለዚ እንታይ እየ ክብል ደልየ ናብቲ ሓቶኻ ክምለስ፣ ኩሉ ግዜ እቲ ብኡ ዝፀንሓካ እንድሕር ሓይሊ ኣለዎ ንስኻ ከዓ ልክዕ ከምኡ ሓያል ኢኻ ትኸውን። ተጋዳላይ ህዝባዊ ግንባር ምስ ሓለፍቱ ብምልኡ ግን ሓይሊ ናይ ምቕያር ተኣምር እዩ ነይርዎ ኢኻ ትብል። ዝመፅ ሓድሽ ሃንደራእ ከይበለ እዩ ኣብቲ ህይወት ዝኣቱ ነይሩ። ስለዚ ልክዕ ኣብኡ ዓይነት ሙድ ከዓ ሰሪሖምና፣ ተሰሪሕና ከዓ ተቐይርና ናይ ብሓቂ። ኣዝዩ ፅቡቕ ነገር እዩ ጓል ሰገድ። ኣብቲ ቦኽሪ ምስላፍኪ ናብቲ ዝኣተኽዮ ኣሃዱ ሽዱሽተ ሸውዓተ ዝኾና ደቂ ኣንስትዮ ናብቲ ሓይሊ ከም ዝኣተኽን ጠቒስክልና እሞ ኣብታ ዝኣተኽንኣ ሓይሊ ኣቐዲመን ተሰሊፈን ዝፀንሓ ደቂ ኣንስትዮ ማዕረ ክንደይ ፀኒሕናኽን ብቑፅሪ ከዝክርየን ተኽኢልኪ? እወ እዝክረን። ሕጂ ከምቲ ኣቐዲሙ ዝበልኩ ኣብቲ ተመክሮ ገድሊ ዝበዝሓና ንሕና ካምቦድያ ተባሂልና ንፍለጥ፣ ቤትና እውን ነይረን እንድየን ድሕሬና ግን ካባና ውሕዳ። ኪሮስ በርሀ ዝፀንሓና ኣብታ ሓይሊ ሰለስተ ኣዋልድ እየን ገዳይም ተጋደልቲ ፀኒሕናኒ። ኣብታ ቀዳመይቲ ጋንታ፣ ኣብታ ካልኣይቲ ጋንታ፣ ኣብታ ሳልሰይቲ ጋንታ። ሕጂ ኣብታ ሓንቲ ጋንታ ሕሪቲ ስዩም ኣላ፣ ገዲም ተጋዳሊት እያ፣ ህልውቲ እያ ኣላ። ሕጂ ጓል ስዩም ንብላ። ኣልማዝ ጓል ገብረ መሲሕ ኣብታ ካልኣይቲ ጋንታ ስውእቲ እያ። ናጽነት ሪኣ? ኣልማዝ ኣይረኣየትን። ኣልማዝ ጓል ገብረ መሲሕ ካብተን ኣዝየን ሓያላት ኣብ ገድሊ ኣብ ምዝላቕ መራሒት መስርዕ ነይራ። ካብቶም ማለትሲ ንተጋደልቲ ዘዕጠቐት፣ ሙሉእ መዓልቲ ክዳን ናይ ተጋደልቲ ክትሰፊ፣ ሙሉእ ለይቲ ዋርድያ ትሓድር ፍልይቲ ዓይነት ቅያ ዝነበረት ተጋዳሊት እያ። ኪሮስ በርሀ ሃንደሳ ሳጓኣ ከዓ እሳ እውን ስውእቲ እያ። እሳ ከዓ ምሳኺ ናጽነት ሪኣ ዶ ቅድሚኡ? ኣይረኣየትን። ኩለን ኣብ ሜዳ ተሰዊኣን እዚአን። ሕጂ እንታይ እዩ እቲ እዘን ሰለስተ ገዳይም ተጋደልቲ ኣብታ ሓይሊ ዝፀናሕና እየን። ሕጂ ኣብ ነፍሲ ወከፍ ጋንታ ተደራሪብና ኣብ ቬትናም ኣብ ካምቦድያ። ሕጂ ባና ዝኣተዋ ምሳይ ዝኣተዋ ሉጣ እምባቆ ስውእቲ እያ። ትምኒት ፀጋይ ስውእቲ እያ። መብራት ጓል እምባየ ስውእቲ እያ። ጓል ዘበኑ ትበሃል ጓል ከረን ስውእቲ እያ፣ ዝፋን ሽማ። ኣብርሃፅዮን ሽማ ኣትያ ነይራ፣ ሕጂ ኣጋጣሚ ብገለ ብሓደጋ ኣብዚ ተሰዊኣ። እተን ካምቦድያ ንበሃል ዝተወዛዕናሲ ሸውዓተ ሸሞንተ ብሓንቲ ጋንታ፣ ኣብታ ሓንቲ ጋንታ እውን ከምኡ ኣለዋ ማለት እዩ። ዝበዛሕና ሽዑ ተወዚዕና። ዳርጋ ካብተን ሽዑ እቲ ብኹር ምስላፍ ምሳኺ ዝኣተዋስ ዝበዝሓስ ተሰዊኤን እየን። ተሰዊኤን እየን። ውሑዳት እየን ዘለዋ። ጓል ሰገድ፣ እቲ ታሪኽ ኣዝዩ ንውሽጢ ውሽጢ ዝውሽጥ ረዚን ሓደራ እውን ዘሰክም እዩ። እዚ ዝጠቕስዮ ዘለኹን ኣካል ናይቲ ኤርትራ ሃገር ሕድሪ ሓደራ ኢና ንብል እሞ ዝዝክርየን እውን ኣለኽ ነተን ሕሉፋት ጀጋኑ ስውኣትና፣ ብፍላይ ድማ ኣብተን ደቂ ኣንስትዮ እንዳተኮርክ እሞ እስከ ምልስ ከብለኪ። ምስ ተሰለፍና ክንዕለም ከሎናስ መደበር ታዕሊም ምስ ወረድናስ ጸጉርና ቆሪጽናየን ኩልና ደቂ ኣንስትዮ፣ ኩልና ድማ ጓዕማማት ኮይንና ክትብልና ጸኒሕኪ እሞ ካብቲ ሽዑ ብፍላይ ንዓኺ ጸጉርኺ ዝቆረጸኪ ተጋዳላይ ወዲ ተባዕታይ እንተኾይኑ ምናልባት ስሙ ክዝክርዮ ትኽእል ዋላ ቁመንኡ እውን ስሙ ክዝክርዮ እንተደይክኢልኪ ቁመንኡ እስከ ምልስ ኣብልና ንታሪኽ። ሕጂ ኣብ ምልጻይ ብዙሕ ኣይዝክሮን። ኣብ ሰሎሙና ግን ገነት ሽጎም ኣብ ፍልፍል ሰሎሙና ካብ ኣባላት ክፍሊ ታዕሊም ስለ ዝነበረት ጨጉሪ ትቕምቅም ነይራ እሳ። ጨጉሪ ትቕምቅም፣ ምሳኻ ዝጸንሐ ወርቂ ይኹን ካትም ይኹን ዘሎ ሽዑ ኢኻ ትህገር። ሕጂ ሽዑ ጨጉረን ምቑራጽ ዝኣብያ ደቂ ኣንስትዮ ብዙሓት ነይረን፣ ብፍላይ እቲ ነዊሕ ጨጉረን። ኣነ እኳ ኣጋጣሚ ደሓን እየ፣ ብዙሕ ቆርጫጭ ስለ ዝነበርኩ ምቑራጸይ ብዙሕ ኣየሰንበድኩ። ግን ሽዑ ዝኣብያ ነይረን፣ ብሓይሊ ኢኻ ዳርጋ ትቕምቀም። ኣብ ብሌቓት ምስ ወረድና ግን I think ነንሕድሕድና ማለት እንድኽእላ ድየን ድላጽያና ነይረን፣ ብዙሕ ከምዚ ይብሎን እየ። ግን ብምሉእና ኢና ተላጺና። ሰልፊ ውጻእ ተባሂልና ክንምረቕ ከለናሲ ዝረኣዩና እዮም ዝስሕቑ ነይሮም ብጣዕሚ። ሕጂ እቶም ድላጸዩና ብዙሕ ኣይዝክሮምን እየ፣ ግን ምስ ብዝሕናስ ነንሕድሕድና ንኸውን እንድዒ። እቲ ናይ ሽዑ ስምዒት ግን ብፍሉይ ክዝክር እዩ። ብጣዕሚ፣ ብጣዕሚ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ምስዚ ጓል ሰገት ጠቕሶ ዘላ ምቑራጽ ጸጉርን ምስላፍን ታዕሊምን ብምትእስሳርሲ፣ ቆልዑት ኮለና ንዝክሮ ሓደ ደርፊ ነይሩ። 7 ዓመተይ ተኸናኺነዮ፣ ምለዛናይ ከይደ ጸጉረይ ቆሪጸዮ ትብል ናይ ንእስነትና ደርፊ ንሰምዖ ነበርና ኣዘኻኺራትና። ብዝኾነ፣ ድሕሪኡ ህይወት ከመይ ቀጺሉ ጓል ሰገት? ኣብ ሓይልታት ህይወት ኣቲኺ ኣለኺ። በኹሪ ኲናት ዝርኣኽላ እውን ኣብ ራብዓይ ወራር ምዃኑ ገሊጽክልና እሞ፣ እታ ቦታ ኣበይ ነይራ? ቦታ ኣብ ናቕፋ እንድዩ። ኣነ ከም ዝበልክዎ ዝበዝሐ ህይወተይ ዝተጋደልክሉ ግንባር ናቕፋ እዩ። እዚ ሕጂ ፊደል ፐ ተባሂሉ ዝግለጽ ዘሎ መቓብር ሓርበኛታት እውን ተሰሪሕሉ ኣሎ፣ መቓብር ስውኣት። በጋጣሚ ድሕሪ ናጽነት ሓሙሽተ ኣርባዕተ ግዜ ከይደ ኣለኹ ናቕፋ። እታ ቀንዲ ቦታ ካብዛ ፊደል ፐ ትበሃል፣ ማለት ንደንደን ሓፈሻዊ ስእሊ ክህበኩም፣ ካብ ደንደን ንጸጋም ንጽርግያ ገጹ ማለት እዩ። ኪድ ስገር ከኣ እዚ ኩሉ ምርብራብ ናይ በዓል ሻድሻይ ወራር ዝነበሮ፣ እዚ በዓል መንዳዓት ካብኡ ናብኡ ጥራይ እየ ድጋላበጥ ነይረ። እታ ቀንዲ ዝተወዛዕኩላ ግን እዛ ፊደል ፐ ትበሃል ቦታ ደላ ሕጂ፣ እዛ መቓብር ሓርበኛ ሰሪሓትላ ደላ፣ የማኑ ጸጋሙ እቲ ኣብኡ ዝተሰርሐ ተኣምር ድፋዓት፣ ኣብኡ ዝተሰርሐ ተኣምር ካናለታት ዳርጋ ፍሉይ እዩ። ፍሉይ ቅያ። ምኽንያቱ ሓደ ከምቲ ዓንተይ ዝበልክዎ ምዝላቕ ኣብ ጥራይ ጎልጎል ኢና ጸላኢ ጎየና ስለ ዝነበረ ተኣምር እዩ እምበር ሕጂ ብሰንኩ ጉድጓድ ክዒቱ ተጋዳላይ ክብሉኻ፣ ብሰንኩ ተፋሒሩ ሰብ ድዕቁብ ተሰሪሑ ክብሉኻ ተኣምር እዩ። ሽዑ ኣፍራዛን ባዴላን እውን ኣይነበረን። ተመክሮ ናይ ቀዋሚ ኲናት ኣይነበሮን ህዝባዊ ግንባር። 77 ኣጥቂዑ ከተማታት ምስ ሓዘ ድሕሪኡ ቀዋሚ ድፋዕሲ ኣብ ሰሓርቲ ኣብቲ ንቕድሚት ዝኸደሉ እዩ ነይሩ። ኣብዚ ንድሕሪት ተመሊስካ ግን ኣብ ምዝላቕ እዩ። እቲ መጀመርያ ዘጓነፈና ብድሆ ቀሊል ኣይነበረን። ምስ ሓደሽቲ ምዃንና ግን ከምቲ ዓንተይ ዝበልክዎ እቶም ሰብ ሰብ ዝሰርሑ ሰብ ስለ ዝጸንሑና ተሰሪሕና ኢና። ብሰንኪ እዩ ድፋዕ ግንባር ናቕፋ ንመጀመርያ ግዜ ተፋሒሩ በቲ ዝነበርኩ ኣነ ክገልጽ ተኾይነ። ሓንሳብ ንግሆ ምስ ተሸኳዕኻ ሰዓት 5 ወጋሕታ ኣይትረኣን ኢኻ፣ ምሸት ሰዓት 7 ኢኻ ትረአ። ዋላ ነንሕድሕድካ የለን እያ፣ በየን ክትሓልፍ? ኣብታ ድወዓልካያ፣ ኣብታ ርእስኻ ዘድነንካላ ብሰንኩ ኢኻ ክትፍሕር ትውዕል። ስጋብ እግርኻ ቁሩብ ትነክስ ማለት እዩ። በዚ እዩ እቲ ቅያ ተሰሪሑ ኣብቲ ግንባር ናቕፋ። ንምስሓቅ ክኾነናሲ ብክቱር ወጋሕታ ጥራይ ተሓቢእካስ ምሸት ጸልማት ኢኻ ትረአ። ወዲ ሃይለ ዝበሃል ነይሩ ምስሓቅ፣ ከይትኽሪ ጓል ስዩም ከይትኹሪ፣ ግን ደሓን ባዕላ እውን ትስሕቀሉ ስለ ዝኾነት ጸገም የለን። ሓደ እዋንሲ ብጸልማት ኢና ንረአ። ዮናስ መን ትመስል፣ ኣነ መን እመስል ኣይንፈልጥን ኢና። ደሓር ብገለ ኣጋጣምስ ብርህ ምስ በለ መሬት ርእይዋ መስለን። እወ ጓል ስዩም ሓፍተይ ክፍእቲ እባ ኢኺ። በቲ ድምጽኺ ጽብቕቲ ትመስሊ። ስጋብ ክንድኡ መልክዕናስ ዘይንፋለጥ ኣብ ጎዳጉዲ ንሽኳዕ ኔርና ራእዮ። ቀሊል ኣይኮነን። መስሓቕ ኢና ንጥቀመሉ ሕጂ ዋላ እሳ ህልውቲ እያ ትስሕቀሉ እያ። ወዲ ሃይለ ስዉእ እዩ። ናጽነት ርእዩ ዶ? ኣይረኣየን። ተሰዊኡ እዩ። ሕጂ ኣብቲ ካናለታት እቲ ንፍሕሮ እውን እኮ ደቂ ኣንስትዮ ኮይንና ረኣዮ እሞ ሽንቲ መጻካ። ወዲ ኣብኡ ከሎ እሊ ኢሉ ወይ ኣብ እስኻ ዝባንካ ኢኻ በቃ ትለዋጥ። ተጠውዩ ናብቲ ገጽካ ኣነ ክሸይን እየ ድብለካ። ኣብታ ንፍሕራ ብሰንኩ ጌርና ስጋብ ተቃዋሚ ደሓን ድኾነ ባዴላን ኣፍራዛን መጺና ንሰርሕ ድፋዓቲ ህልውቲ እያ ሕጂ። ጓል ሓለፋ ትበሃል ኣለም ሓለፋ ፖሊስ ኣላ። ሸይና ካምቻይ ከውጽእ እሞ ከምዚ ገይረ ከጥልዎ እያ እቲ ሽንቲ ደሓን ሽን ጥራይ ኣብዚ ጥቓ ኢልዋ። ቀሊል ኣይኮነን። ራእዮ። ካብ ጉድጓድ ምውጻእ የለን። ካበይ? በየን? ምኽንያቱ ብረት ናይ ጸላኢ ኣብ ልዕሌኻ እዩ፣ ኣብ ፊትካ እዩ፣ ሞርታር እዩ ዝዓልብ፣ ዝኾነ ዓይነት ብረት እዩ ዝዓልብ። ምኽንያቱ ካብኡ ንናቕፋ ክሓልፍ የብሉን ጸላኢ፣ መንገዲ 10 ደቂቕ ኢና ሒዝና ዘለና። እዚ ወይ ንዓና ረጊጹ ኮሲሩ እዩ ክሓልፍ ደሎ። ምስ ሙሉእ ሓይሊ እዩ ምዝላቕ። ሰንኩ ደሎ ኣረኪቡ እዩ ዝመጽእ ጸላኢ፣ ገመድ ሒዙ እዩ ዝመጽእ። ክትነክስ ጥራይ ደለካ። ስለዚ ሕጂ እቲ ምረት ክትሪኦ ከለኻ፣ ኣብታ ግንባር ናቕፋ፣ ስጋብ ሻድሻይ ወራር ዝሓልፍ ኣብኡ እየ ነይረ። ክትገልጾ ከለኻ ብጣዕሚ እዩ ክሳይ ዝገብረካ። እቲ ገድሊሲ፣ እቲ ናጽነትሲ ክሳብ ክንደይ ዋጋ ተኸፊልዎ ነዛ ሃገር፣ ብግቡእ ክርዳእ ክኽእል ኣለዎ እዚ ወለዶ እዚ እየ ድብል። ከመይ? ኣብ ሓንቲ ጁባ ኮንካ ወድን ጓልን ተቐሚጥካስ፣ እቲ ወዲ ብኾፉ ንደገ ክሸይን ከሎ፣ እታ ጓል ከኣ ኣብ ኣፍታ ደለናያ ኮይና፣ ካምቻ ጨሚቑ እቲ ወዲ ክሰጥሕ ኣየለን ኣብ ዓለም ከምዚ እምበር። ዋላ እቲ መስተርሆት ተረኺቡ ካናለ ምስ ተፋሕረ እውን ትኽ ኢሉ ዝኸይድ ቁመና ከመይ ደይጎበጥና እንድዒ ኩልና። ምኽንያቱ ደኒንካ ኢኻ ትኸይድ መዋእልካ። 24 ሰዓት ዋላ ተሰሪሑ ምስ ተባህለ ደኒንና ኢና ንኸይድ። ትኽ ተልካ ሓደ ብራኸ ክንድኡ ቁመት ክሰርሕ ኣይትኽእልን ኢኻ። ካልኣይ እቲ ጁባ ዝበሃል ጁባ ሕጂ ሰብ ናይ ስረ ናይ ክዳን እዩ ዝርድኦ፣ ንሕና መዕቆቢና እዩ። ንዕኡ ንምድብዳብ ካበየናይ ኣግራብ እዩ ዝመጽእ? ኣብ ፊልም ብዙሕ ግዜ ይረአ እዩ። ክንዲ ምንታይ ኣግራብ እዩ ተሰኪሙ ወዲ ጓሉ ዝኸይድ? ከመይ? ነታ መዕቆቢትና። ሕጂ ኣብቲ እዋንትስ እቲ ሽዑ ንሪኦ ዝነበርና ካልኣይ ጁባ ካቴድራል ኮይኑ እዩ ዝስምዓና ንዓና። ኣብኡ ከም ዘለና ከማን ኣይርድኣናን ነይሩ። እቲ ምረትሲ በቲ ፍቕሪ፣ በቲ ሓልዮት፣ በቲ ምትሕልላይ፣ በቲ ምትሕልላፍ ብህይወት ይሰዓር ነይሩ። ሕጅስ ኣነ ንባዕለይ ክዝክሮ ከለኹሲ ኣብቲ ካናለታት ዝነበረ ፍቕሪ፣ ኣብቲ ካናለታት ዝነበረ ህይወት፣ ኣብቲ ካናለ ዝነበረ ኣነ እየ ዝሓልፍ ስኻ ጽናሕ ኣብ ዓለም ተራእዩ ኣይፈልጥን እዩ። ሞት እኮ ፓሳጅ ኣይኮነትን፣ ፒክኒክ ኣይኮነትን። ንሞት እዩ ግን ንዓኻ ጽናሕ ኢሉ ዝሓልፈልካ ኣብቲ ካናለ እቲ። እስኻ ኸኣ ስለምንታይ እሞ ቅድመይ ከኣ ድሓልፍ? ናቱ መስዋእትኻ ክርኢ ደልኒ ኣነ። ናትካ ክርኢ ደልኒ ከኣ እሱ። ሕጂ ተኣምር እዩ ክትሪኦ ከለኻ፣ ብጠቕላላ ክትሪኦ ከለኻ ሲ እቲ ሽዑ ዝሕለፍ ዝነበረ ክትገልጾ እውን ከቢድ እዩ ብጣዕሚ። ስለዚ እቲ ሃገር ሲ ደሓር ንዛረበሉ ንኸውን። ብኸምዚ እያ መጽያ። ቀሊል ኣይኮነን፣ ስቕ ኢልካ ኣይኮነን ናጽነት መጽዩ ክብል ደልየ። ኣዝዩ ዝትንክፍ ዕላላት ኢኺ ተካፍልና ዘለኺ ጓል ሰገድ። ኣብቲ እዋን እቲ ብፍላይ ኣብ መወዳእታ 70ታት ዝነበረ እዋናት፣ ዳርጋ ምልእቲ ኤርትራ ተሓሪራ ናጽነት ብምሉእ መጸት መጸት ዝበሃለሉ ዝነበረ ጥራሕ ካብተን ከተማታትና ሓሙሽተ ከተማታት ጥራሕ ተሪፈናሉ ዝነበራ እዋን እዩ። ተጋዳላይ ህዝባዊ ግንባርሲ ሰይድቺ ማዕረ ኣስመራ ዓሪድሉ ዝነበረ እዋን እዩ። ካብዚ እዩ ኣዝሊቑ ንሳሕል ቃሩራ ናቕፋ ዝምለስ ዘሎ። ሽዑ ካብዚ ኩሉ ተጋዳላይ ኣስመራ እናማዕደወ ኣዝሊቑ ናብ ናቕፋ ተራእዩ። መንፈስ ናይ ተጋደልትና ከመይ ነይሩ ሽዑ? ምትንካፍ ሞራላት ነይሩ ዶ? እስከ ብርድኢትኪ ሽዑ ተሓዊስክዮ ኸ ነቲ ቃልሲ እሞ ከመይ ትዝክርዮ ሎሚ እቲ መንፈስ ናይ ሽዑ ተጋደልትና? እቲ ውድብ ብጣዕሚ ሓያል ውድብ እዩ ነይሩ። ህዝባዊ ግንባርሲ ብጣዕሚ እዩ ሓይሊ ነይርዎ። እንታይ እዩ ሓደ እቲ ሰረት ናቱ እውን ስቕ ኢልካ ዝተሰረተ ውድብ ኣይኮነን። ብመከራን ብመስገደልን ብተመክሮን ዝተመስረተ ውድብ ስለ ዝኾነ ኣብ ኣባላቱ ከምኡ ዓይነት ናይ መንፈስ ምድኻም ክጓንፍ ኢልካ ኣይትኣምንን ኢኻ። እንታይ እዩ ግን ስቕ ኢሉ ከ ኣይኮነን ተሰሪቱ ወይ ተሃኒጹ። እቲ ተጋዳላይሲ ካብ ኣፍ ደገ ኣስመራ ንሳሕል ክምለስ ከሎ ኣብ ካልእ ተመክሮታት ናይ ሰውራሲ እንድዒ ምሃለወ ዶ ትብል። ውድብ ህዝባዊ ግንባር ግን ድልዱል ሰረት ስለ ዝነበሮ እዩ ተጻዊሩ ክንድዚ ዝኣክል ኣሽሓት ኪሎ ሜትር ከይዱ ኣብ ናቕፋን ሰሜናዊ ሳሕልን ክዓርድ ክኢሉ። ሕጂ እቲ መንፈስ ዝተዳኸመ መንፈስ ኣይትርእን። ግን ኣነ ሓንሳብ ቁሩብ እንታይ ይገብረኒ፣ ዋላ ከም ታሪኽ ከማን ምዝላቕ ቀሊል ታሪኽ ኣይነበረን። ኣነ ዋላ ነዞም ሜድያ፣ ዋላ ነዞም ደረስቲ፣ ዋላ ነዞም ፊልም ዝሰርሑ ምዝላቕ፣ ምረት ናይ ምዝላቕ ኣብ ታሪኽ ኣይተገለጸን ስጋብ ሕጂ። ኣይተሳተፍኩዎን። ኣብ ምዝላቕ እየ ንታዕሊም ወሪደ። ኣብ ምዝላቕ ዝነበረ መከራ፣ ከምቲ ዝበልካዮ 99 ካብ ሚእቲ ከተማታት ኤርትራ ሓራ ኮይኑ፣ ብሰንኪ ሓገዝ ናይ ሶቪየት ሕብረት ንስርዓት ደርግ ዝተፈጥረ ሓድሽ ሓይሊ እዩ። ሽዑ ዝተፈጥረ ሓድሽ ሓይሊ ናይ ሶቪየት፣ ንዕኡ ምግጣም ማለት ምስ ጎቦ ምግጫው ስለ ዝኾነ ህዝባዊ ግንባር ምስሓብ መሪጹ። ምስሓብ ክመርጽ ከሎ ግን ንተጋደልቱ ከኣ ብዛዕባ ናይ ሰውራ ቻይና ምዝላቕ ከኣ ግቡእ ተመክሮ ከኣ ይህብ ነይሩ እዩ። ናይ በዓል የናን። ኩሉ ሰውራ ቻይና ንባዕሉ ዘሕለፎ መስገደልሲ ኣብ ተመክሮ ተጋዳላይ ክንደይ ሽሕ ኪሎ ሜትር ሰውራ ዴሳዊ ሰልፊ ቻይናሲ ምስቲ ሓደ ኣንጻሩ ዝነበረ ናይ ኮሚንታንግ ሰልፊ ምስ ተዋግአ ደዝለቐሉ ተመክሮ ንተጋደልቲ ሂቡ። ክንድዚ ሽሕ ኪሎ ሜትር ከማንሲ ኣብ ድሮ ዓወት ከም ደዝለቐ እንድሕር ትምህርቲ ሂብካዮ እንታይ ይኸውን ኣሎ ተጋዳላይ? ንምዝላቕ ናትካ ኸኣ ይቕበሎ ኣሎ ማለት እዩ። ምናልባት ሕጽረት ነይሩ ክኸውን ይኽእል እቲ ትምህርቲ ሽዑ፣ ማለት እቲ ትምህርቲ ዝዝርግሓሉ ዝነበረ ምዝላቕ ክኸውን ይኽእል እዩ፣ ግን ሂንቲ ሒዙ እዩ እቲ ተጋዳላይ። ሕጂ ናይ ሓደ ክልተ ምትንካፍ ነይሩ ኢልካ፣ ነይሩ ክትብል ኣይትኽእልን ኢኻ። ምስ ምሉእ ሞራል እዩ ህዝባዊ ግንባር ኣዝሊቑ። ዛስዋይ ኸኣ እኮ ኣብ ግንባራት ዓሪዱ እምበር ደርግ እኮ ምስ ሓይሊ እዩ መጺእና። ምስ ምሉእ ሓይሊ እዩ ንሰሜናዊ ሳሕልን ናቕፋን መጺኡ። ሕጂ እቲ ተጋዳላይ ኣብ ምዝላቕ ዘሕለፎ መከራ ግን ኣይተገለጸን። እቶም ሽዑ ዘርከብናሎም ተጋደልቲ ብዛዕባ ምዝላቕ ክዛረቡ ከለዉ እኮ ኣብ ዒላ በርዕድ እኮ ሰብን ገረብን ነዲዱ እዮም ድብሉኻ። ውጉእ እኮ ድልዕሎ ስኢኑ ብዒላ በርዕድ ነዲዱ፣ ኣብ ዓዲ ያዕቆብ ታንክ ተረጊጹ እዮም ዝብሉኻ። እዚ ታሪኽ እዚ እኮ ኣይተተረኸን። ከምኡ እንዳኾነ ከሎ ከዓ ምስ ሙሉእ ሓይሉ ከዓ ኣብ ናቕፋ ኣብ ሰሜናዊ ሳሕል ጸኒሑ ከዓ ንደርጊ ከዓ ሓመድ ኣስትይዎ። ምርብራብ ከዓ ጅራዮ። ንባዕሉ እቲ ምዝላቕሲ ዝተናውሐ ኲናት ዝበሃል መጽሓፍ ተማሃርናዮ ነይሩ። ዝተናውሐ ኲናት እንታይ እዩ ትርጉሙ? መጀመርያ ተዝልቕ፣ ደሓር ትረባረብ፣ ደሓር ተጥቅዕ፣ ደሓር ፈጽሚ ዝኾነ ኲናት። እዚ ንባዕሉ ዓቢ ትምህርትን ጎስጓስን ብመጽሓፍ ደረጃ እዩ ተኻይድዎ። እሱ ስለ ዝኾነ እዩ ጸኒዑ እቲ ተጋዳላይ፣ ስኢሉ ኣይኮነን ቦቒሉ። እዚ ዘይበሃል ተመክሮታት እዩ ዝመሃር ነይሩ። እቲ ሽዑ እተማሃርናዮ ፖለቲካዊ ትምህርቲ ንተጋዳላይሲ ናብ ሓደ ነገራዊ ሓይሊ ይቐይርዎ። ካብ ሰብ ንላዕሊሲ ካልእ ዓይነት ሰብ ይቐይርዎ። ንኹሉ ተመክሮኡ ዝነግር ውድብ መጽሓፍን ምድላዋትን እዩ ተገይሩ። ሕጂ እቲ ምትንኻፍ ነይሩ እዩ ትብሎን፣ ግን እቲ ምረት ናይቲ ዝተሓልፈ መዝገደል ናይ ምዝላቕ ኣነ ብጣዕሚ እዩ ዝስምዓኒ። ንድሕሪ ሕጂ እውን ከምቲ ክግለጽ ክኽእል ኣለዎ። ቀሊል ኣይኮነን ኣሕሊፎሞ እቶም እንዳዝለቑ ንጸላኢ እንዳቐተሉ ዝኸዱ። ንባዕሎምሲ ኣብ ገሊኡ ቦታታት ምሉእ ምኽርዳን ኣጓኒፎም ዝተጨፍለቑ ኣሃዱታት ኣለዉ። ኣይተነግረን። ገሊኦም ከዝለቑ ከለዉ ኣብ ማያት እንዳሓንበሱ ዘዝለቑ ተጋደልቲ ኣለዉ ብህይወቶም። ኣይተተረኸን። ኣብ ማእከል ናይ ባህሪ ምጽባእ ኣትዮም፣ ካብኡ ድሒኖም ንኻልኣይ ገድሊ ኣብ ናቕፋን ሰሜናዊ ሳሕልን ዝተዓጥቁ ተጋደልቲ ኣይተተረኸን። ምዝላቕ ናይ ባዕሉ ዓቢ ታሪኽ ዘለዎ መስገደል እዩ። ህላወ ናይ ሰውራ ኤርትራ ደሓር ኣብ ናቕፋ ይኹን ኣብ ሰሜናዊ ሳሕል ደውሓሰ ከማን ምዝላቕ ዝተኸፍለ መስዋእቲ፣ ምዝላቕ ዝተገብረ መስተንክር እዩ ድሒኑ ህዝባዊ ግንባር ስጋብ ኣብ ኩሉ ዕርድታት ክሰርሕ ክኢሉ። ስለዚ ምትንካፍ እንድዩ ምጽእዎ እቲ ሕቶኻ። ተዝትንክፍ ነይሩ እሞ እቲ ደሓር ዝኸዶ መንገዲ ኣይምኸደን ህዝባዊ ግንባር። ተጋዳላይ ህዝባዊ ግንባር ምስ ሙሉእ ሞራሉ፣ ምስ ሙሉእ ዕጥቁ እንዳኸሰረ፣ ግን ከኣ እንዳዓቀበ ሓይሉ፣ ንብረቱ እንዳጠርነፈ እዩ ኣዝሊቑ ምስ ዝነበረ ሓይሊ ናይ ጸላኢ ክትርኢ ከለኻ። ኣዝዩ ጽቡቕ ነገር እዩ። ተጋዳላይት ፍረወይኒ ኣለምሰገድ፣ ጓል ሰገድ፣ ብስም ኩሎም ተኸታተልቲ እንዳመስገና ኢና። ከምዚ ቀዲምኪ ዝጠቐስኪ እውን ተጋዳላይ ህዝባዊ ግንባር ነቲ ረቂቕ ስነ ሓሳብ ናብ ነገራዊ ሓይሊ ዝቐየረ እዩ ነይሩ ኢልክና። ንኣብነት ሕጂ ካብዚ ኩሉ ዝሊቑ ናብ ናቕፋ ምስ ከደ፣ እቶም ኣብኡ ዝነበሩ ተጋደልቲ፣ እቲ ዕላሎም፣ እቲ ጭርቃኖም፣ እቲ መንፈሶም ከ? እስከ ኣብኡ እውን ምለስና። ከም ዘይተተንከፈ ኢኺ ገሊጽክልና። ኣብቲ ዕላሎም፣ ኣብቲ ኩሉ ጭርቃኖም እስከ ምለስልና ሕጂ እውን ኣብ ናቕፋ። ጭርቃን ናይ ባዕሉ ሓይሊ ነይርዎ እዩ። ብዘይ ቀልዓለም እኮ ብሰንኪ እቲ ፍቕርን ጭርቃንን ዕላልን ናይ ተጋደልቲ ስድራ ቤትካ ደይትዝክረሉ ሰዓት እዩ ነይሩ ሽዑ። ምኽንያቱ ምዝላቕ ኮይኑሲ ምናልባት ሓደ ክልተ ሞራል ምትንኻፍ ነይሩ ክኸውን ይኽእል፣ ግን እቲ ህዝባዊ ግንባር ዝበሃል ምስ ሙሉእ ሓይሉ ስለ ዝወፀ እቲ ምዝላቕ ረሲዕዎ እዩ ሽዑ ተጋዳላይ። ድሮ ኣብቲ ዘለዎ ዕርዲ ከመይ ገይሩ ንፀላኢ ይከላኸል? ዝከረኒ ሓጎስ ሓርውያ ዝበሃል ወዲ ኣስመራ፣ ወዲ ኣስመራ እዩ ሓጎስ ሽሙ። ናፓል ምስ ደርበያሲ፣ ነቲ ናይ ምዝላቕ እንዲ ክነግረካ፣ ናፓል ምስ ደርበያ ነፈርቲ፣ ንጣር ናይ ናፓል፣ ናፓል ሕጂ 1 ኪሎ ሜትር ብዘይ ምግናን ስኢሉ ዝባራዕ ፈሳሲ ሽዑ ደይተደርበየ ብረት የለን ኣብ ናቕፋ፣ ሳላ ናይ ሩስያ ሓገዝ ማለት እዩ። ደይተተኮሰ ኣጽዋር የለን ኣብ ናቕፋ። ካብ ንግሆ ስጋብ ዝዓርብ እዩ ዝትኮስ፣ ብጀካ እቲ መዓልታዊ ዝግበር ኲናት ማለት እዩ። ሕጂ ንሓጎስ ነጢራ ኣብ ሕቖኡ እያ ትዓልብ እታ ናፓል። እንታይ ይብል ሕጂ? ዋእ! ኣብ ምዝላቕ ደይሞትኩሲ ብናፓል፣ ናፓል ኣካላት ዘንድድ ተጋዳላይሲ ብሕቖኡ ሓፈፍ ኢሉ እቲ ሓመድ ኣጥፊእዎ ነታ ናፓል። ተቐሊጡ እኮ እዩ እቲ ሕቖኡ። ኣንገርጊሩ ማለት እዩ። ኣንገርጊሩ። እንታይ ሕጂ ዝረኣየ? እቲ ናይ ምዝላቕ ስኒ ምንካስ ረኣየ። ኣብ ምዝላቕ እዚ ኩሉ ካብ ሓዊ ወፂኡ ዘይሞትኩስ በዛ ናፓል ተገልቢጡ ሕቖኡ ፈፈው ኢሉ ጥፊእዋ ነታ ናፓል። ጻዕዳ ስጉኢ እዩ ተራእዩ ብሕቖኡ። ሓጎስ ሓርውያ ደሓር ተሰዊኡ። ሽዑ ግን እቲ ጭርቃን ናይ ተጋዳላይ ረኣዮ እሞ፣ ስጋብ ናፓል እናተተኮሰካሲ ንናፓል ብሕቖ ኣብ ሓመድ ፈፈው ኢልካ ከተድሕኖ ረኣዮ። ቀሊል ኣይኮነን። ሕጂ እቲ ምዝላቕ ስለ እተሰግረ፣ ኣብ ቀዋሚ ድፋዕ ምስ ሓዝና ንቡር ህይወት እዩ። ፖለቲካዊ ትምህርቲ፣ ብዛዕባ ጥዕና፣ ብዛዕባ ማዕርነት ደቂ ኣንስትዮ፣ ብዛዕባ ዘለና ፍቕሪ ኣብ ውሽጥና፣ ንጸላኢ እንታይ ዓይነት ኣንፈት ሒዝና ክንሰርሕ፣ ኩሉ እቲ ኣንፈት ኣብኡ። ምዝላቕ በቲ ሓደ ሸነኽ ምናልባት ካልእ በቲ ላዕሊ ውድብ ጥመት ትኸውን ዘስዓቦ ክሳራ፣ ግን እንቋዕ መጸ ብል ብውልቂ ኣነ። ምኽንያቱ ምድልዳል ህዝባዊ ግንባር ከማን ኣርእዩና እዩ ኣብቲ ድፋዓት እየ ድብል ኣነ። ብውልቀይ ክርእዮ ከለኹ ምዝላቕሲ ብዙሕ ኣድቫንቴጅ ነይርዎ ይብል ኣነ። ከመይ? ሓደ እቲ ተጋዳላይ ንባዕሉሲ ሓደ ሓያል ሓይሊ ኮይኑ ወፂኡ። ኣጠማምትኡ፣ ኣረኣእይኡ፣ ፍቕሩ፣ ሓድነቱ፣ ነቲ ንንውሕ ዝበለ ኲናት ክዳሎ ዝኸኣሎ ከማንሲ፣ ኣነ እቲ ኣብ ምዝላቕ ተፈጥሮ ሓይሊ ዝያዳ ኮይኑ ስማዕኒ። ምናልባት ኣብ 77 ሓይሊ ይነበረን ኣይብልን፣ ግን ብዙሕ ነገር ብውልቀይ ክሪኦ ከለኹ ቀሊል ስራሕ ኣይኮነን እቲ ስራሕ እዩ። ምኽንያቱ እዚ ኩሉ ኣብ ግንባር ናቕፋ ምስ ዓረድና ዝተምሃርናዮ ፖለቲካዊ ትምህርትታት ክትሪኦ ከለኻ እኮ ዳርጋ ናይ ዓለም ሙሉእ መጽሓፍቲ ኢና ተማሂርና። እዞም ኩለን ሰውራታት ዓለም ዘካይዳ፣ እዞም ኩለን ዓበይቲ ሃገራት ዝበሃላ፣ በዓል ሩስያ ድየን፣ በዓል ቻይና ድየን፣ በዓል ሊብያ፣ ኣፍሪቃ ምጻእ፣ ኤሽያ ኺድ፣ ላቲን ኣሜሪካ ኺድ፣ ላኦስ፣ ቪየትናም፣ ቻይና። ካምቦድያ ዝበሃላ ብሙለን ዘይተምሃሮ ተጋዳላይ እምበር የለን። እዚ ትምህርቲ እዚ ሕጂ እንታይ ሃኒጽዎ ነዚ ተጋዳላይ? ሓደስ ክንዲ 10,000 ከም ዝዋጋእ ገይርዎ። ብጥዕና ተመጺኻ ኣብ በረኻስ ዝመኸነ መሳርሒ ክትጥቀም ንጥዕናኻ። ሓደ ተጋዳላይ ሜዲካል ሓሚሙና ኣይፈልጥን እዩ። ብዘይ ዝኾነ ብኹናት ተዘይኮይኑ ተወጊኡ ድስዋእ ብጥዕንኡስ ሓሚሙ ይፈልጥን። ምኽንያቱ እታ ጋንታ ትምገበለን ማንካታት ተን ድርካበን ምግቢ ማለት እየ። ተን ድርካበን ምግብስ ይጥጠቓ። ሓካይምና ርኣዮም ሕጂ ጩራ ጥዕና ትበሃል መጽሓፍ ኣላ ርኣይ ሕጂ። ብጥዕንኡ ኸኣ ሓደ እንድሕር ሓሚሙ ክጎድል ስለ ዝኾነ ንኸይሓምም ርኣዮ። ሕጂ እቲ ውድብስ ብኹሉ እንትንኡ ነቲ ተጋዳላይ ሓደ ን1000 ከም ዝኸውን ዓጢቕዎ። ከይሓመመስ ኣቐዲሙ የንቅሖ። የስ። ተዓጠቕ ተይልካስ ተዓጠቕ ትበሃል መጽሔት ነይራትና። በየናይ ኢኻ ትዕጠቕ? ብወታደራዊ ሓይሊ እንታይ ኢኻ ትመሃር? እዚ ዝበልኩም ዝተናውሑ ኲናት ንባዕሉሲ ዝተናውሑ ኲናት ከም ደሎ ፈሊጥና። ደሓር ምርብራብ ከም ደሎ ፈሊጥና፣ ተረባሪብና ምጽላይ። ጸረ መጥቃዕቲ መንጎ ኢሉ ምህረካ፣ ጸረ መጥቃዕቲ ገይርና ናቕፋ 79። ኣብ መንጎ መጥቃዕቲ ፋይናል ከኣ ጽላእ ምድምሳስ። ኣብ መጽሓፍ ኮይና ተማሂርና እዚ። ኣብ ባይታ ከኣ ተሰሪሕዎ ማለት እዩ። ሕጂ ኩሉ ነገሩ ክትሪኦ ከለኻስ ብሳይንስን ብተመክሮን ብኩሉ ተጋዳላይ ተሰሪሑ። ስኢሉ ኣይኮነን ሓደ ነገራዊ ሓይሊ ተቐይሩ ክንብል ከለና። ናይዚ ኩሉ ጽንዓት መሰረት እውን እዚ እዩ። እቲ ምዝላቕ ደምጾ ኮይኑ ይስምዓና ኣነ ሕጂ። ሕጂ ግብን ስነ ሓሳብን ዘዳወሰ እዩ ነይሩ። ብጣዕሚ፣ ብጣዕሚ። ሕጂ ተጋዳላይሲ ኣብ ብዙሕ በሊሑ ንኸምዚ ተጸሚሙ ከምዚ ኮይኑ ክትብል ከለኻስ ካበይ መጺኡ? ስኢሉ ኣይኮነን ውጽእ ኢሉ ተጸሚሙ እኮ። እቲ ውድብ ሓይሊ ስለ ዝነበሮ ነቲ ተጋዳላይ ከኣ ልክዕ ብኡ መጠን ክሕይል ከም ዘለዎ ይሰርሕ እዩ። ብጻይነትሲ ስኢላ ኣይኮነትን መጺኣ። ተራ ደቂ ኣንስትዮ ስኢሉ ኣይኮነን መጺኡ። ማዕርነት ደቂ ኣንስትዮ፣ ማዕርነት እኮ ኣብ ፖሊሲ ህዝባዊ ግንባር ማዕርነት ብስራሕ ተኸፋልነት ኣለታ። ማዕርነት ጠልጠል ኣይኮነትን ትብል። እታ ጓል ኣንስተይቲ ሰሪሓ ማዕረ ወዲ ተባዕታይ ምዃና ብግብሪ ክተርኢ ኣለዋ። ፊዚካሊ በበይንና ኢና። ሜንታሊቲ ግን ክንሰርሕ ክንክእል ኣለና። ከምኡ ስለ ዝኾነ ማዕርነት ብስራሕ ተኸፋልነት እያ። ክሰርሕ ኣለኒ ማዕረኡ፣ ክጎይ ኣለኒ፣ ክታኾስ ኣለኒ። ከምኣ ከኣ ተሰሪሓ። እዚ ሕጂ ቃልሲ ናይቲ ውድብ ኣብኡ ዝጸንሑ ሓለፍቲ ክንበቅዕ ዝሰርሕዎ ስራሕ ቀሊል ኣይኮነን። ኣብ ፖለቲካ ክንሳተፍ፣ ኣብ ማእቶት ክንሳተፍ፣ ወዘይኣምኑ ተጋደልቲ እኮ ጸኒሖምና እዮም። እንታይ ይደልየና ባና ተወዚዕ እንድበሉ ተጋደልቲ ጸኒሖምና እኮ እዮም። እቲ ህዝባዊ ግንባር ኣቐሚጥዎ ከሎ በቶም ሽዑ ዝነበሩ ተጋደልትን ሓለፍትን ንማዕርነት ድኣምኑ ግን ንሕና ከኣ ሰሪሖምና፣ ማዕረኦም ከኣ ሰሪሕና። ሕጂ እቲ መሪሕነትን እቲ ተጋዳላይን ሲ ስኢሉ ኣይኮነን ኣብ ሓደ መጺኡ። ቃልሲ፣ እቲ ቃልሲ ሓያል ቃልሲ ከኣ ተኻይዱ። ብጀካ እቲ መዓልታዊ ስራሕና ኲናት ማለት እየ። ሕጂ ህዝባዊ ግንባር ሲ መዳርግቲ የብሉን ኣብ ዓለም ሓይሉ ተበልኩ ቀሊል ኣይኮነን። መሪሕነቱ ተጋዳላዩ ስማዕ፣ መሪሕነት ከም ግቡእ ክቕመጥ ስለ ዘለዎ እምበር ኩሉ ተጋዳላይ መራሕ ነብሱ እዩ ነይሩ። ኩሉ ከመይ በዚ ዝበልኩኹም ስለ ዝሓለፈ፣ ስለ ዝተማህረ። ኣዝዩ ጽቡቕ ነገር እዩ ጓል ሰገድ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ፍረወይኒ ኣለምሰገድ ጓል ሰገድ እያ ትዕለና ዘላ። ከምዚ ቀዲማ ዝበለቶ ተጋዳላይ ህዝባዊ ግንባር እናተሓጎሰ እዩ ተጋዲሉ፣ ተጋዳላይ ህዝባዊ ግንባር እናተሓጎሰ እውን ተሰዊኡ ክትብልና ጸኒሕኪ እሞ ኣብ ግንባር ናቕፋ እውን ነዊሕ ከም ዝገበርኪ ኣቐዲምኪ ገሊጽክልና ጸኒሕኪ። እዚ ሓድሽ ወለዶ መብዛሕትኡ ዝፈልጦ ሪጎለ፣ ደንደን፣ ዋንጫ፣ ኩባንያ እዚታት ብተናጸል ክፈልጥ ይኽእል ይኸውን። ግን ከምቲ ነዊሕ ዝተቐመጥክዮ ኣብ ናቕፋ እቶም ኣብኡ ዝነበሩ ተጋዳላይ ህዝባዊ ግንባር ዓሪድሎም ዝነበሩ በበይኖም ድፋዓት እስከ ንታሪኽ ክተርፍ ቁሩብ ክትጠቕስልና ጓል ሰገድ። ጽቡቕ። ሕጂ እንታይ እዩ እቲ ሰብ ዝኾነ ሰብ ክርድኦ ዘለዎ ሓደ ኣብቲ ቦታታት ኣስማት ምጥንቃቕ የድሊ። ምኽንያቱ ነፍሲ ወከፍ ኣሃዱ በብቲ ዘጓነፎ ስርሒት ፍጻሜታት እዩ ሽም ዘውጽእ። እዚ ዳሕረዋይ ብፍላይ ምቅያር ናይ ኣሃዱታት መጽእ ስለ ዝነበረ በብዓይነቱ ስማት ኣለዎ። ግን ኣብተን ዝነበርኩወን መታን ክዕልል ሕጂ ንሕና እዛ ዝነበርናያ ፊደል ፐ እያ ትበሃል። እዛ ፊደል ፐ ልክዕ ናቕፋ ንጸጋም ደሎ ቦታታት ንየማን ደሎ ቦታታት ኢልካ ኢኻ ትፈላልዮ። ካብ ጽርግያ። እዋ። ሕጂ ደንደን ኣሎ ብየማንና ካብታ ፊደል ፐ ማለት እዩ። ደንደን ኢልካ ጓል ደንደን ትብል። በዓል ፈርኔሎ፣ በዓል ሳይቤርያ ድበሃል ሕጂ ንሕና ዝነበርናሉ ሰዓት። ሕጂ ኣብ ጫፍ ናይ በዓል ሳይቤርያ በርጌድ 77 ነይሩ። ደንደን ጓል ደንደን በርጌድ 51 ነይሩ። ፊደል ፐ ስጋብ ጽርግያ ሓዊስካ በዓል መርከብና ዝበሃል ከ ኣሎ፣ በርጌድ 58። ኣብ ማእከል ሕጂ ረሲዐዮ በዓል ፈርኔሎ ከ እንዳ 70 ኣሎ። ኣርባዕተ በራጊድ ኢና ነይርና ኣብቲ ናቕፋ። ሕጂ ንሕና በርጌድ 58 ካብ እግሪ ደንደን ንጸጋም ደሎ ሸነኽ ንበዓል መርከብና፣ እዚ ድሓር ሻድሻይ ወራር ተኻየደሉ፣ በዓል ታባ ቡፍያት፣ በዓል ሳልፈር ኩባንያ መንደዓት ዝበሃል እዚ ሕጂ ኩሉ ድሕሪ ሻድሻይ ወራር ዝመጸ ማለት እዩ። እታ ግንባር ናቕፋ ከለና ግን ስጋብታ መርከብና ማይ ማኦ ዝበሃል ኣለዎ ኣብቲ ሩባታት ብዙሕ ንንዮ ንናረገጽና እውን ኣይንሰግርና ነይርና ተቃውሞ ማለት እዩ። ድሓር ሻድሻይ ወራር ምስ መጸ ምግልባጥ ምስ መጸ በብዓይነቱ ስማት ምስ ምረት ናይቲ ኣሃዱታት ናይቲ ዘጓንፎ ዝነበረ ኲናት ከኣ በብዓይነቱ ስማት ወጺዎ። ሕጂ እንታይ እዩ ኣብ ኣስማት ብዙሕ ግዜ፣ ኣሃዱ ኣብታ ንኣብነት ሕጂስ እንዳተፋጠጥ ትበሃል ቦታ ነይራትና ንዓና ኣብ ሻድሻይ ወራር ውሽጢ ማለት እዩ። ሕጂ እታ እንዳተፋጠጥ ካልእ ኣሃዱ ምስ ተቐየሩ ኣይጥቀሙላ ንኾኑ ወይ ንሕና ጥራይ ንጥቀመላ ንኸውን። ሪጎለ ዝበሃል እውን ንሶም ስለምንታይ ሪጎለ ኢሎማ እቶም ኣሃዱ ይፈልጥዋ። እቲ ካልእ ኣሃዱ ዝተቐየረ ሕጂ ከምኡ ምግልባጥ ናይ ስማት ኣብቲ ግንባር ኣሎ። ብሓፈሽኡ ግን እቲ ተጋዳላይ ዋላ ተተጋላበጠ ኣብቲ ግንባር ኩሉ ግዜ ሕጉስ እዩ። ከም ገዛና ኢና እኮ ግንባር ናቕፋ ንሓስቦ። ከምዚ ብገዛኻ ደለኻ ከምኡ ኢኻ። ብዝኾነ መዕቀኒ ጸላኢ ንናቕፋ ክረግጻ ከም ዘይብሉ ግን ናይ ኩሉ ተጋዳላይ መዓንጣ እያ። ኣረኣእያኻ እያ። ከመይ ጸላኢ ኸኣ ናይ መወዳእታ ሸቶኡ ናቕፋ ምሓዝ እዩ። ኣብ ሻድሻይ ወራርሲ ናቅፋ ለመያዝ 5 ደቂቃ ብቻ የቀረን ክብሉ ማሕረስ ሰማዕናዮም ባዕልና። ምኽንያቱ ናቅፋ ታየኛለች። የስ፣ ቀሪቦም ከ እዮም ነይሮም። ምኽንያቱ ሽዑ ኣሃዱታት ፋሕፋሕ ኢና ኢልና ነይርና። ብፍላይ እታ በርጌድና እንደ ዝዛረብ ዘለኹ እንዳ ክልተ ንባርካ፣ ወፍሪ ቀይሕ ኮኾብ ከተፍሽል ከይዳ፣ እንዳ ሓደ ንኸባቢ ግዝግዛ ከረን ኢና መጺና። ድብያ ነይሩ፣ ድሓር ክንዕለል ንኸውን ንትግራይ ገለ ነገር ድሓልፍ ነይሮም ክንዕልፍ። ቦጠለን ሰለስተ ንሓንቲ ናይ በርጌድና እያ ጸኒሓ። ካብቲ ቀዋሚ ድፋዕ ንዓመታት ተዳለናሉ ናይ ታንኪ ድፋዕ እቲ ከይተረፈ ተሰርሐ እዮም ኣብ ማእከል ጥራይ ጎልጎል ወሲድና ጸላኢ። ምኽንያቱ እንዳተመጠጠት እታ ቦጠለኒ ስጋብ መወዳእታ ሓንቲ መስርዕ ንክፍለ ሰራዊት ተዋጊኣ ንሰለስተ መዓልቲ ክብል ይኽእል። ምኽንያቱ ክልተ ቦጠለኒ ስጋብ ንመጻ ቀሊል ኣይኮነን። ሽዑ ዝነበረ ዓቕሚ ጸላኢ ማለት እዩ። ሕጂ እታ ሓንቲ ዕላማ ናይ ተጋዳላይ ሕጉስ ምዃኑ ስጋብታ ናይ መወዳእታ መስዋእቲ ክኸፍል ምዃኑ ንፈልጥ እዩ። ግንባር ናቕፋ ብፍላይ ንናቕፋ ግን ጸላኢ ክቕልቀል ኣይብሉን። ዋላ ልክዕ ከምዚ ናይ በዓል ዑመር ሙኽታር ንሪኦ ፊልም ወይ ብታሪኽ ንፈልጦ ናይ በዓል ሊብያ ተኣሲርና ዋላ ሰንኪልናሲ ኣብኣ ክንኩስተር ኣለና ዓይነት ስምዒት ስለ ዘሎ ኩሉ ተጋዳላይ ዋላ በቲ ገልበጥ ዋላ በቲ ገልበጥ ጸላኢ ኣብዚኣ ክረባረብ ክኽእል ኣለዎ ስለ ዝኾነ ኩሉ ግዜ ሕጉስ እዩ ኣብ ህይወቱ። ምኽንያቱ ዕላማ ኣለዎ። እቲ ዕላምኡ ከዓ ክነብር ዘይኮነስ እሱ ተሰዊኡ እታ ኤርትራ ክትህሉ ጥራይ። ኤርትራስ ሕልሚ ዘይኮነስ ብጋህዲ ክትህሉ እዩ ሰሪሑ ኩሉ ተጋዳላይ። ኣብቲ ግንባር ምህላው ከዓ ገዝኡ ገይሩ እዩ ዝወስዶ ነይሩ። መጋባይ ተወፂኡ ብዛዕባ ናቕፋ ሓስብ፣ ዝተላእኸ ከይዱ ብዛዕባ ጸላእስ ናቕፋ ገጹ እምበር ክረግጽ ኣይብሉን። እዚ ናይ ነፍሲ ወከፍ ጽንዓት ናይ ተጋዳላይ ስጋብ መወዳእታ ከዓ ተረባሪቡ ናቕፋ ካብ ጸላኢ ከይተንከፋ እዩ ናጽነት መጺኡ። እቲ ሓደ ዝሕብነካ ዓቢ ነገር ማለት እዩ። ኣዝዩ ጽቡቕ ነገር ጓል ሰገድ። ከም ዝጠቐስክዮ ኣብቲ እዋንቲ ጎኒ ጎኒ ጅግንነታዊ ዕላላት ከነዕልል ከለና ንርስዖ ነጥቢ እውን እንታይ ኣሎ? በዓል ጓል ደንደን ክንዝክሮ ከለና ሎምስ ደንደን እቲ ዝኸፍአ ጓል ደንደን እውን ከምኡ እንዳወረደ ዝኸይድ ኣዝዩ ስንጭሮታት ዝመልኦ ቦታ። ኣብዚ እዋን እዚ ተጋዳላይ ህዝባዊ ግንባር እንታይ ይምገብ ነይሩ? እንታይ ይሰቲ ነይሩ? እቲ ዘምጽኦ ማያት ከ ካበይ ይጥቀም ነይሩ? እሞ ድማ ነዚ ከምዚ ዝኣመሰለ ጎቦታት ንኽድይቦን እሞ ድማ ብጀሪካናት ቦጣት ዘይነበረሉ እዋናት ኣብዚ እንታይ ትበልዑ እንታይ ትሰትዩ ኣገባብኩም ከመይ ነይሩ ኣብዚ እዋን እዚ? እስከ ንተኸታታሊ AMN ወይ ድማ ነዚ ሓድሽ ወለዶ ብኸመይ ከተውሕዝዮ ነዚ ታሪኽ እዚ ጓል ሰገድ? ሕጂ ሓንቲ ኣብነት እየ ክወስድ፣ ኣብ ሻድሻይ ወራር እየ ክወስድ። ምኽንያቱ እቲ ቅድሚኡ ኣብ ቀዋሚ ድፋዕ ስለ ዝኾነ እቲ ድኽነት ኣሎ፣ ጥሜት ኣሎ። ጥሜት ሲ ሕሰብ፣ ሓርጭ ወዲ ዓከር እሞ ንርኣያ። እቲ ሓርጭ ወዲ ዓከር ምስ ዋሕዳ ኣብ 79 ጸረ መጥቃዕቲ ጌርና መጓዕ ምስ በጻሕና ሲ ሓርጭ ወዲ ዓከር ስለ ዝወሓደ ክስንከት ስለ ዘይክእል ብገዓት እስከ ይፈተን ተባሂሉ። እታ ገዓት ክትኣክል መታን እታ ሓርጭ እኮ እያ። ንሓንቲ ጋንታ ሲ ሓንቲ ንእሽቶ ሸሓነ እያ እቲ ገዓት። ቅጫ እንድሕር ተሰንኪታ ክንደይ ቅጫ ክትከውን እያ? ጥሜት ራእዮ። ሽዑ ከዓ ሱዳን ምስ ምምፃእ ናይ ሻድሻይ ወራር ተፃብኦታት ስለ ዝነበረ ከምቲ ዝድለ ኣይኣቱን ነይሩ ብሱዳን። ህዝባዊ ግንባር ሓዳ ኮይኑ እምበር ብሱዳን መዓት ፀገማት እዩ ዝፍጠር ነይሩ። ተፃብኦታት ናይ በዓል ኣልኑሜሪ ዝነበሩ። ኑሜሪ ዝነበረሉ። ሕጂ እቲ ጥሜት ናይ ድኽነት ማእለያ የብሉን። እዛ ሓይሊ እታ ሓርጭ ምስ ተጋዕተት ገዓት ኖርማል ሲ መብልዒ ተድልያ ምሽ? እታ ሓርጭ ካብታ ወዲ ዓከር ትገዓት ተነክያ ትሕመስ እታ ሓርጭ ወዲ ዓከር። ተሓሚሳ እንታይ ትኸውን ንሳ? ፀብሒ እኮ እያ ትኸውን። ኖስ ብኖስ ይብልዋ ነይሮም። ንሱ ብንሱ። ነታ ወዲ ዓከር ሓርጭ ክትኣኽለካ ተጋዒታስ ካብኣ ነኪኻ ሓሚስካስ ክንዲ ጠስምን በርበረን ማለት እዩ። ብኣ ወርሒ ምልእቲ እታ ሓይልና ኩላ ጋህሚ ዓዊራ። ትሕዝቶ ተሳኢኑ ጥሜት ሞይቱ ማለት እዩ። ድፋዕ ክንወፅእ ከለና ሓደ ደሓን ዝኾነ ብቕድሚት ይመርሕ። እዚ ታሪክ ቀሊል ኣይኮነን። ቀሊል ኣይኮነን ክትዘንተወሉ ከለኻ። እቲ ደሓን ዝኾነ ሰብ ብቕድሚት ይኸውን እሞ ተመራሪሕና ንድፋዕ ንወፅእ። ፀላኢ ክንሕሉ እኮ ኢና። ዓይንና ጋህሚ ተታሒዝና ከለና። ኣብ መንጎ ከኣትወኪ ጓል ሰገድ፣ ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ እዚ ኩሉ ትብለኩም ዘላ ጓል ሰገድ፣ ተጋዳላይ ኣብቲ ውጡር ህሞት ድፋዓት ናይ ናቕፋ ቪታሚን ስለ ዝጎደሎ እዩ ናብ ጋህሚ ኣምሪሑ ዘሎ። ንቐጽል ጓል ሰገድ። ተታሒዝና ኢና ንድይብ። ኣነ ሽዑ እዋን ኦፕሬተር ነይረ። ደሓሽኩ ተባሂለስ ቁሩብ ቀዲመ እየ ምድይብ። ንድፋዕ ንጸላኢ ክትሕሉ ዓይንኻ ዘይርኢ ከሎ ምስ ጥሙይ ከብድኻ። ነታ ሓርጭ ወዲ ዓከር ንዓ ጠስምን ገዓትን ጌርካስ ተመጊብካያ ትድይብ። ርብዒ ከማን ኣይትበልዓላን እያ። የብላን እምበር። ንጎ ኸኣ እቲ ህይወት ከምኡ ምስ ኮነ ደሓር ድሕሪ ወርሒ ካበይ እዩ መጺኡ እንድዒ ሽጉርትታት ብዙሕ እዩ መጺእና። ክወሃብ ኣለዎ ተባሂሉ። ጋሚና ብጥሜት ብትሕዝቶ ዋዕዲ ማለት እዩ ረኣዮ። ትጨውን ሽዑስ እንድዒ ዋላ ንሕና ኮንሲ ኣብ ጸላኢ ስለ ዝነበረ ይርከብ ነይሩ መስለኒ። ኩሉ ነገሩ ሽጉርቲ ሽዑ ብብዝሒ መጺእና። ነዚ ሽጉርቲ ጀጀፊዑ በሊዑ ማለት እዩ። እቲ ምርኣይ ደሓን ኮይኑ። እቲ ምረት ናይ ጥሜት ቀሊል ኣይነበረን። ካልእ፣ ዋላ ኣብ ሻድሻይ ወራር ሕጂ ምስቲ ጥሜቱ፣ ምስቲ ደይብሉ፣ ምስቲ ግዜ እውን ደይብልና ብሰንኪ ኲናት ጉስማት ዝበሃል ረቂቕ ካበይ መጺኡ? ኖርወይ እየን ዝበሃላ። ኖርወይ። መጺአን። ክትበልዐን ኣይትኽእልን ኢኻ፣ ምኽንያቱ ባሩድ ለኺትካ ኣሎ ኣፍካ፣ 24 ሰዓት እዩ ተተኮሲ ምሳኻ ዘሎ። ኣብ ኣፍካ ክትእትዎ በየናይ ማይ ኢኻ ክተውርዶ? ግሒጥካ ኢኻ ተውፅኦ ካብ ኣፍካ። ሽዑ እንድሕር ደኣ ቅጫ ወዲ ዓክር መጺኣትካ እሞ ሓሪራ፣ ኣብቲ እምኒ ምሳኻ ዘሎ ኢኻ ትፍሕፍሖ ነቲ ሓረሮ ክትሰዶ። ክትበልዓ ኣለካ፣ ኣማራጺ የለን። ሓኺካ ነቲ ሓረሮ ምስ በላዕካያ ጋስትራይት የለን። እዚ ኩሉ ሰብ ሕጂ ዝሓምም ዘሎ እኮ ኣነ ከምኡ እየ ዝብል። ዕቋር ናይ ሓጺን ማይ ሰትዩ፣ ሽዑ ዝበልዖ እየ ድብል፣ እዚ ኩሉ ተጋዳላይ። ነቲ ዝሓረረ ቅጫ ኢኻ ትሓክኮ፣ እቲ እምኒ ኢኻ፣ እቲ እምኒ ወሳሒ። ካልእ ዝብላዕ የብልካን። ነቲኣ ከተውርዳ ኣይትኽእልን ኢኻ፣ ማይ የለን። ነታ ቅጫ ዝመጸትካ ከማይ ጌርካ ትበልዓ። ንዓ እውን መውረዲ የብላን። ብደይብኡ ባርድ ለኺትካ ኣሎ። ማይ እቲ ጥሜት መዳርግቲ የብሉን። ናተይ ኢልካ ኢኻ ትሕዞ። ሰለስተ ኣርባዕተ መዓልቲ፣ ቅያር እንታይ ትበልዑ፣ ተጋዳላይ ኣብ ዋዛ እዩ ኩሉ ግዜ ንሽግሩ ዝሕልፈሉ። ሓደ ጋዜጠኛስ እንታይ ቅያር ኣለኩም ኢሉ ምስ ሓተቶሲ፣ ጾምካ ምሕዳር ኢልዎ ኢሎም ዕልሉና። ሕጂ ቅያር ኣይሕሰብን እዩ፣ ከብድኻ ዘይጸገበ ከመይ ጌርካ ትቅይር? እዚ ትምረት። ነታ ማይ መውረዲት፣ ሕጂ ንኣብነት ኣብ ትክሰ ዝበሃል ቦታሲ ብሳልሳ ትቕዳሕ ማይ ነይራትና፣ ብናይ ሳልሳ ታኒካ። ሓንቲ ጋንታ ጀሪካን ሒዛ እንድሕር ከይዳ፣ ማለት ሓንቲ መስርዕ፣ ሙሉእ ለይቲ እዩ ንዓ ሓኾኽ ክብል ዝሓድር ክመልእ። ምኽንያቱ ናይ ኩልኻ እያ እታ ማይ። ነታ ማይ ክትሰግር ከኣ እታ ጀሪካን ንባዕላ ምሳኻ እያ ትውጋእ። ጸላኢ ስለ በቲ ሩባ ዝሃርም፣ እንተዘይተሃሪማ እታ ጀሪካን ማይ ክተምጽኣላ ኢኻ። ሰዓት 7፣ 8 ምሸት ከይዶም ወጋሕታ ሰዓት 4 ሓንቲ ጀሪካን መሊኦም መጹ። በታ ናይ ሳልሳ ታኒካ እያ ትቕዳሕ። ብሓኾኽ ኢኻ። ብሓኾኽ። እታ ጀሪካን ምስ መጸት፣ ነቲ መጋባይ በጃኻ ሞይተ ተኢልካዮ ሓንቲ ኮዝ እያ መዓልቲ ትፍቀደካ። ንሙሉእ መዓልትኻ ንሓደ ተጋዳላይ ኣነ ሞይተ እየ ጥሜት ኢልካዮ ጸሚእኻ እንካ ኣብለካ ኣኺልካ እዩ ካልእ የብልካን ሙሉእ መዓልቲ። እዛ እንኳ ናብ ወሲድካ። ሙሉእ መዓልቲ እታ ኮዝ በብቑሩብ ከመቓርሓካ ውዕል። መውረዲ የለን። ስለዚ እቲ ጥሜት፣ እቲ ጽምኢ ኣዝዩ መሪር እዩ ምሽ? ኣብ ዓለምሲ ብኸምዚ ዝሓለፈ ሰውራ ደገፍ ዘይብሉ ሰውራታት የለን። ሳላ ህዝባዊ ግንባር ዝምህረና ነበረ። ናይ ሰውራ ኤርትራ ግን ብዘይ ደገፍ ብኸምዚ ዓይነት ጽንዓት ናይ ተጋዳላይ ሓሊፍዎ። እቲ ጥሜት፣ እቲ ጽምኢ ንቡር ኣይኮነን፣ ግን ምእንቲ ናጽነት ወጺኡ ከኣ ስለ ዝኾነ ጠምዩ ኣይተዓጸፈን፣ ጸሚኡ ዕጥቁ ይፈትሐን። እቲ ጽንዓቱ ማለት እዩ። ንዋዛ ኮነናሲ ፋይድ ዝበሃል ሻድሻይ ወራር እዩ ተሃሪሙ። መዓደም ይኸይድዎ። ሕጂ ኣታ ማይ ማይ እንዳበሉ እዮም ዝስዉ ብጾትና። ማይ ባስዩኒ እዩ። ሕጂ ኣለም መስቀል ነስረዲን ዝበሃል ሓውሲ ሽሙ ሳጉኡ ሓኪም ከይተስትይዎ ብለና። ሓደ የለን፣ ካልኣይ ከዓ መብዛሕትኡ። ሕጂ እንታይ ኢሉ? ኣታ ዋተር፣ ዋተር፣ ዋተር። ሽም ስለ ዝቐየርካላ ነታ ማይ ሰነስየካ መሲልካ ገለ ኢልዎ። ግን ተሰዊኡ ከዓ ማይ እንዳበለ። ከይጠለለ ጎረርኡ። ከይጠለለ ጎረርኡ። ሰመረ ጀብጀብ ዝበሃል ነይርና ቆልዓ ካብዞም መናጁስ። ኮፍ ኢሉ ሲ ማንካ ኢና ንበልዕ ፅሬት። ማንኮ ሒዙስ ኮፍ ኢሉ። ተወዲኣ እኮ ከክልተ ማንካ ሰለስተ ማንካ ምስ ኣልዓልና። ሰመረ ተስእ እባ ኢለዮ። ኣኽ ጓል ሰገድ ከመይ ገይረ ክትስእ? ኣብ ቅልውላው ኤርትራ ተፈጢርናስ ከይጸገብና ክንስዋእ ኢልኒ። ከይጸገበ ተሰዊኡ። ኣፍ ደገ መስዋእቲ ከሎ። የስ። ሕጂ፣ ጥሜት ጽምኢ ደኣ ኖርማል ዝብል ሰብ ከመይ ኢሉ ኖርማል ክኸውን? ሰብ እዩ ግን ንዕኡ ተጸሚሙ ከም ንቡር ወሲድዎ። ዕላማ ስለ ዝነበሮ። ስለዚ ሲ ማይ እንዳበሉ፣ ጠሚና እንዳበሉ፣ ኣስዩና እንዳበሉ መስዋእቲ ማይ እንዳበሉ ካብ ጎንኻ እዮም ዝፍለዩ። ሕሰብ፣ ማይ ከይሰተዩ ከዓ ስውኡ። እዚ ቀሊል ኣይነበረን። ኣብ ብረታዊ ቃልሲ ናይ ኤርትራ ክትሪኦ ከለኻ ሲ መዳርግቲ ቁሩብ እዩ ዘለዎ በሃል የብሉን መዳርግቲ ሰውራ ኤርትራ። ንቐልዓለም ጥራይ ኢና ከምኡ ንብል። ብፍላይ ኣብ ናቕፋ እቲ ማይ ካበይ ተምጽኦ ነይርኩም? እዚ ኩሉ ትብልዮ ዘለኺ ምረት። እወ፣ ሕጂ ናቕፋ እቲ ግንባር እንታይ እዩ መስለካ ዮናስ? ኣብቲ ዝተደራረበ ኲናት ደየለ፣ ንኣብነት ሓምሻይ ወራር ፍኹስ ዝበለ እዩ ነይሩ፣ ራብዓይ ወራር ክብድ ዝበለ እዩ ነይሩ። እቲ ዝኸፍአ ምረት ዝነበረሉ ሻድሻይ ወራር እንድዩ። ሕጂ ኣብ ናቕፋ ብድሕሪት ጨው እዩ እምበር ኣሎ ማይ። ኣብቲ ንቡር ግዜ ከለና ማለት እዩ። እዚ ሕጂ ድፋዕ ናይ ራብዓይ ወራር ዝዓረድናሉ ንድሕሪት መጺኻ ማይ ክትወስድ ደሓን እዩ። ደብዳብ ኣሎ፣ እቲ ኲናት ኣሎ፣ ግን እንዳተሓባእካ ገለ ይሓይሽ። ደሓር ግን ምግልባጥ ስፍሓት ናይቲ ኲናት ስለ ዝነበረ ብሻድሻይ ወራር ኣብ ማይ ዘይብሉ ቦታታት ኢና ኣቲና። ናሮ ቀሊል ጎልጎል ኣይኮነን፣ ምድረ በዳ እዩ። እቲ ማይ ዝርከቦ ቦታ ኣዝዩ ውሑድ እዩ። እቲ ማይ ዘሎ ብድሕሬኻ ስለ ዝኾነ ተመሊስካ ናብኡ ክተምጽእ ምስ ዘለካ ዋሕዲ፣ ኣብታ ጋንታ እኮ 34 ኣለዉ ሲ 20 ተወጊኦም እንተኾይኖም 10 ኢኻ ትጸንሕ። ሓውዩ ተመሊሱ መሊሱ ዝዋጋእ። ኣብ ሻድሻይ ወራር ክልተ ሰለስተ ግዜ ተወጊኡ ሰብ ተመሊሱ እዩ ተዋጊኡ። ሕጂ ምስ ከምኡ ንድሕሪት ተመሊስካ ማይ ክተምጽእ፣ ንድሕሪት ተመሊስካ ምግብና ክተምጽእ ብዙሕ ክስታይ ኣይኮነን። እንተሃለዎ ከዓ ምስቲ ዋሕዱ ማለት እዩ። ዋላ እቶም መጋቦ ኢልካ ትወርድ፣ ምሉእ ለይቲ ኺድ ሓዲርካ ኢኻ ተምጽእ ከም ዝበልኩ። ስለዚ፣ እቲ ክብደቱ ቀሊል ኣይነበረን። ድኻም ሓዊስካ ርኣዮ ሕጂ። ድኻም ሕጂ ሲ ጥሜት፣ ጽምኢ፣ ባሩድ ኣፍካ እንዳለኾተካ ብኾፍካ ብረት ሒዝካ ከለኻ ኢኻ ትድቅስ። ቀሊል ኣይኮነን። ንኣብነት፣ ፍጹም ዝበሃል ነይሩ ምሳና፣ ፍጹም መንጉስ ኢና ንብሎ፣ ጸሊም ስለ ዝኾነ፣ እቲ ድኻም ርኣዮ። ሻድሻይ ወራር ክጅመር ከሎ ንግዝግዛ ገጽና ቦጠለና መጺኣ ኢለኩም ነይረ፣ ቦጠለና ሓደ። ኢዱሲ ኣብ ቃታ ኣትዩ ከሎ 24 ሰዓት ኢኻ ትታኾስ፣ ኣብ ጥራይ ጎልጎል እዩ ምጺእና ጸላኢ። ንገምገም ናቕፋ ስለ ዝመጸ። ኣብ ጥራይ ጎልጎል እዩ ስቕ ኢሉ፣ ብረት ኣብ ጥራይ ጎልጎል ናይ ነብሱ ተጋዳላይ ዝዓልብ ነይሩ። ወላ ሓንቲ ፍሕር ፍሕር ኣብሉ በሉ፣ እንተተሰዊእኹም ከማን መቐበሪኹም ኢና ንበሃል። ከመይ ድፋዕ የብሉን። ፍሕር ፍሕር ኣቢልካስ እግርኻ ኮፍ ትብለሉ፣ ተሰወኡ ከለኹ ድበ። እዚ ፍጹም እቲ ዝሕጉሰካ ግን ሽዑ ዝነበረ ተጋዳላይ ክትገልጾ ኣይትኽእልን ኢኻ። ትብዓቱ፣ ተጻዋርነቱ፣ ዋላ እቲ ብረት ኣብቲ ልዕሊኡ እንዳዓለበ እዩ ስቕ ኢሉ ኣብታ ጎልጎል ኮፍ ድብል። ነፋሪት ኣላ 24 ሰዓት። ሽዑ ዘይተተኮሰ ብረት የለን። ብለይቲ ከይተረፈ ብኢንፍራረድ ንትኩሳ ነይረን። ሓደሽ ነፈርቲ ስለ ዘምጸ ደርግ ናይ ሶቪየት ሕብረት ሓገዝ ዘይተተኮሰ ኣጽዋር የለን። መጋቦ ከይተረፈ እዮም ኮቦርታ ሸፊኖም ሓዊ ከይረአ ዝስንክቱ ነይሮም። ምኽንያቱ ኣንቶኖቭ ዝበሃላ ብለይቲ ከይተረፈ እየን ዝትኩሳ ነይሮም ብርሃን እንዳረኣያ። ኣዝዩ ዝመረረ ግዜ እዩ ነይሩ። እዚ ፍጹም እንታይ ገይሩ? ጉስማጥ ኣብ ኣፉ እትዩ ኣይወሓጣን። ቃታ ኣብ ኢዱ ሒዙ ይታኾስ እዩ እኮ ዘሎ ቀትሪ እዩ። ከምዚ ኮፍ ኢልካ ኣብቲ ጎልጎል ትበራረ ኢኻ። ደሓር ትርሓስ ማንጁስ ትበሃል ጓል ክርያ ንእሽቶ ቆልዓ እንዳበኸየት ትመጽእ። ሽዑ እያ ተጋዲላ ተሰሊፋ ምሽኪነይቲ። እውይ መንግስቱ ተሰዊኡ፣ ፍጹም ተሰዊኡ ገለ ኢላ እንዳበኸየት ትመጽእ። ንቡር እዩ። ኩልና ኢና ክንስዋዕ ሽዑ፣ ምኽንያቱ እቲ ምረት ናይቲ ኲናት ትሪኦ ኣለኻ። ተተወጊኡ ከይዱ ሰብ ሓሓዊ እዩ ዝደጋገም ዘሎ። ደሓር ክንቀብር ኢልና ኢና ከይድና። ኣነ፣ ሓውሲ መስቀል፣ ደምበላስ ዝበሃል ሕጂ ገብረ ንጉስ ተሰዊኡ ኣሎ። ኩሎም ስውኣት እዮም እዞም ድዕለኩም። ኪድ ተበልናስ ተበራቢሩስ ተቓታ ኣብ ኢዱ እትዩስ ክኾምስዕ ጸኒሕና። ድኻም እዩ እኮ። ሕሰብ፣ ቃታ ኣብ ኣፍካ ድብላዕ ሒዝካ፣ ኢድካ ኣብ ቃታ ሒዝካስ ድቃስ። ኣብ ግዜያዊ ሃለፍታ ኣትዩ። ድኻም። ሕጂ ኩሉ ነገሩ ክትገልጾ ከለኻ እቲ ናይ ሰውራ፣ ደሓር ክኾምስዕ ምጸናሕናስ ኣታ በላዒ ክንቀብረካ እኮ ኢና መፂና ተሰዊኡ ኢላትና ማንጁስ ትርሓስ ንብሎ ኣለና። ሆይ ንዓና ዳ ጥይት ቤን ክረኽበና ግን ተረኺቡ ዳሕራ መወዳእታ። ናፅነት ኣይረኣየን ንሱ። ኣይረኣየን። ኩሎም እዞም ድዕለኩም ዘለኹ ቀደም እዮም ኩሎም ተሰዊኦም። ኣንተይ ከምቲ ኣቐዲመ ዝበልኮ ታሪክ ክትነግር ከለኻስ ተሰዊኡ ኢኻ ትብላ መወዳእትኡ። ሲናፍሱ እዩ። ምናልባት ዕድለኛታት ኢና እቶም ውሕዳት ኣቲና ዝረኣና ኢኻ ትብል። ብዙሕ መሪር እዩ ተዘክሮታተይ። የስ። ናቕፋ። ዎ ናቕፋ። ናቕፋ እንክዝክር ይውዕል ይሓድር። ናቕፋ እንክትለዓል ኣብ መንፈሰይ ገለ ይዓስል። ናፍቖት ናይ ናቕፋ ዶ ናፍቖት ናይቲ ገደል መስገደል። እወ ናይቲ ንእስነት ናይቲ ምረት ናይቲ ፍቕሪ ናይቲ ብጻይነት ናይቲ ሕሰም ናይቲ ሓልዮት ናይቲ መስዋእቲ ናይቲ ጅግንነት ናይዚ ኩሉ ይመስለኒ እቲ ናፍቖት። ካብ ባሕሪ ብጭልፋ ከም ዝበሃል ወስ ከብል ሕልናይ ክቐስን። ንእሽቶ ከዘንቱ ብሪዓ ኣልዒለ ናቕፋ ዘኪረ ከይደቀስኩ ሓዲረ። ስለዚ ህዝቢ ስለዚ ሃገር ቆፎ ናቕፋ እንተዝብርበር ተጸውዩ ኣይምተወደአን ንመዋእል። ኣካላት ተመናጢሎም ክትኣምኖ ዘሸግር ሽክና ተረፍቲቱ ተቖራሪጹ መሓውር ኣብ ከርስኺ ዘሎ ናቕፋ እዚ ኩሉ መስተንክር። ልሳን ተለኺቱ ጽምኢ ኣጥቂዕዎ ተጋዳላይ ኣይተሰነፈን ጥሜት በርቲዕዎ ደጊሙ ተወጊኡ ተንሲኡ ተዋጊኡ ኣብታ ጽንዕቲ ዕርዲ ናቕፋ ተዓቂቡ ተረባሪቡ። ሰንሰለት ድፋዓት ናቕፋ ክዝክረን ሳይቤርያ ፎርኔሎ ጓል ደንደን ደንደን ብኳዕናኑ መኪቱ ዘበርዕን በዓል መን እዮም ነይሮም ዝወዓሉ ምሳኽን ጸላኢ ዝጨፍለቑ ኣብ ማህፀን ከርስኽን ወናማት ሰብ ስረ ዝተሸርቡ ቅድሜኽን። ተዛረቡ ድፋዓት ናቕፋ ግሎብ ፊደል ፐ ቀይሕ መሬት ሳልፈር እንዳ ሓሙኽሽቲ እንዳተፋጠጥ ኩባንያ ጎላጉል ናሮ ቮሊቦል መንደዓት። ንድሕሪት ተመሊሰ ብጾት ክዝክር ፍትዊ ዓጥልያን ግርማይ ወዲ ሓኪም ኣኽበረት ገብረዝጊ ወዲ ሃይለ ፍረዝጊ ዑስማን ወዲ ሓጂ ሮማ ጓል ቀሺ ኣርኣያ ሓምቢር ጎበዛይ ተጨምረር። ወትሩ ይረኣየኒ ቅሳነት ይኸልኣኒ እቲ ሓላል ጥባዮም ብመንፈስ ይዝክሮም። እያሱ ጃንሆይ ጸጋይ ወዲ ትኹል ዘሞ ጎርጊሽ ምስ ዕጥሩን ገብረ ንጉስ ደንበላስ ወዲ ልሳሴ ዓንሰባ ሳሙኤል ቁሱን ሓጎስ ሓረውያ። ጎልጎልናሮ መስክሪ እንዳ ሓሙኽሽቲ ማይ ብናይ ሳልሳ ታኒካ ክመቓራሕ ንመዓልቲ። ኣግራብ ኣግራዕ ተዛረቡ ተጋዳላይ ብጥሙይ ከብዱ ተሰኪምኩም ብርሃጹ ከጉድል መስዋእቱ። ተዛረቡ ድፋዓቲ ታባ ውፍያት ኣብ ሕቑፎኽን እዮም ዘለዉ በዓል ተኽሉ መሓሪ ወዲ ኣስራት። ክዝክረ ብነድሪ ልበይ ወቒሰ ኣይሓዝንን ጸሊም ካባ ለቢሰ ኣይዘወርኩን ነጸላይ ሸብሺበ ኢደይ ጠውየ እኳ ደኣ ሽግ ናጽነት ርኤ። እንዳተፋጠጥ እንዳተፋጠጥ ሩባ ትክሰ ኩባንያ ውዕለትክን ንገራ ኣብ በዓል ርሻን ማንጁስ ኣሮን ፍካረ እነ ኣማኑኤል ላምፐን ኣበበኩር ወዲ ሓጂ ጸምቢረ ኣዝማሪኖ ምርያም ጓል ወረደ ዘይተኣምኖ እዛ ቆንጆ ሓመድ ክትድበ። ወዲ ነጋሽ ዝጭሓም ነጋሲ ዓማ ወዲ ሓጂ ሓመድ ኣማን ወዲ የሴፍ ፀሃየ ወዲ ዕወላ ትፍቕሮም ኣስረስ ሚካኤል ወዲ ዓላዊ ኦፕሬተር ኩሎም ቅጅል ይብለካ እቲ ሞየኦም ኩሉ ቁንጅናኦም። ተስፋ ኣለም በርሀ ሰመረ ወዲ ብርሃነ ወዲ ክብረት መብራህቱ ኣሚነ መሬት ተዛረቢ ዝወደቑ ኣብ ዝባንኪ ንቡር ቅርጺ ዝሰኣኑ ዝተዓቕቡ ጥውያኺ። ሩባ ሕዳይ ሩባ ሕዳይ ሩባ ሞጋዕ ተዛረቡ ቆናጁ ሰብ ጋምባለ ከም ፈረስ ዝጋልቡ ዝፋን ጓል ዘመኑ ወዲ ህንዲ ኣብ ከርስኽን ኣለዉ። መብራት ጓል እምባየ ብርሃነ ወዲ በኹረ ድልዱል ዳንጋጭ ንዓይ ጎበዝ ተዋዛያይ ዳንኤል ወዲ ኣስታ ዝጎያያይ ሰሎሙን ወደ ማረ ዝጨማታይ ወዲ ረፈ ስቕ በሃላይ ቅሰኑ መንፈስኩም ምሳና እዩ ኣብ ልቢ ተጋዳላይ። ኣንቱም ሰባት ኣንቱም ሰባት ንስውኣት ስውኣትና ጥራይ ደይ ክብሎም ዋላስ ጻድቃናት ንመቓብሮም መቓብር ስውኣት ጥራይ ደይ ክብሎ ዋላስ ኣድባራት ንስጋ ዓጽሞም ነፍሰ ሰብ ደይ ክብሎ ዋላስ መናፍሳት ኩሉ ይግብኦም ስለ ዝኸፈሉ ክቡር ህይወቶም። ተጋዳላይ ክስዋእ እናፈለጠ ምስ ሞት እናተፋጠጠ ንሞት ሓንሳብ ጽንሒ ክንሰርሕ ኢሉ ምስ ሞት እናተዋጠጠ ሞት ተጸግዒ ሓንሳብ ግደፍና ምእንቲ ኣላፍ ክንሓልፍ ኢና ሓንሳብ ግን ጽንሕና እናበለ ምስ ሞት ተሰማሚዑ እናሻዕ ሰንኪሉ ተንሲኡ ሻቡ ግን ተሰዊኡ። እወ እወ ናቕፋ ዓብድታትኪ ቅያ ኣለዎ ኩሉ እምንኺ ዛንታ ኣለዎ ኩሉ ገረብኪ ታሪኽ ኣለዎ ኩሉ ሓመድኪ ስለኺ ከም ወርቂ ብሓዊ ተፈቲኖም ዋልታ ክኾኑ ህይወቶም ኣበጅዮም። ኣንቱም ሰባት፣ ልቢ ወለድ ኣይኮነን እዚ ታሪኽ፣ ህይወት ኣለዎ ዘተንፍስ፣ ከይድብዝዝ ነርክቦ ንሰንድ። ምህዞ ኣይኮነን ዝቐርብ ንፊልምታት፣ ሰንዓ ኣይኮነን ዝቐርብ ንናይ ኦስካር ሽልማት፣ ሓሶት ኣይኮነን ኣየድልዮን ቃላት ምምቕቓር። ንዓበይቲ ደረስቲ ንግደፎ እናበልና፣ ፈጸምቲ ታሪኽ ከይሓልፉና፣ ህልዊ ሃገርና ስለ ዝኾነ መሰረት ታሪኽና። እሞ ክሰናበት፣ መግለጺ ናፍቖተይ ትኾነኒ፣ ወስ ኣቢለ ኣለኹ፣ ናቕፋ ከይትነቕፈኒ። እምበርሲ፣ እምበርሲ ናቕፋ፣ ታሪኽ ማለት ናቕፋ፣ ህዝቢ ማለት ናቕፋ፣ ሃገር ማለት ናቕፋ፣ ኢኹሞ ናቕፋ ተሓበኒ፣ ንውሉድ ወለዶ ቅርሲ ክትኮኒ፣ ኣብ ዙርያኺ ዓሲልና ምሒልና ኢና ደቅኺ፣ ንዘንቲ እለት ክትነብሪ ኮሪዕኺ። ዓወት ንሓፋሽ። ዋላ ስነ ጥበብ ሓያለ። ይገጥም፣ ይጽሕፍ፣ ይገጥም እየ። ኣለኒ ብዙሕ ግጥሚ። ዝገርም እዩ ጓል ሰገድ። ጎኒ ጎኒ ኣብዚ ጠቕስዮ ዘለኺ ግንባር ናቕፋ፣ ካብኡ እውን ኣይወፃና ኣለና ስቲል። ጥሜት ኣረኻኺብልኩም፣ ጽምኢ እውን ኣረኻኺብልኩም። እዚ ከይኣክል ቁሪ እውን ኣረኻኺብልኩም። ቁሪ ግንባር ናቕፋ ኸ ከይዳህሰስክዮ ዝሓለፈ ነጥቢ እሞ ከመይ ነበረ እዚ ኸ? ብኸመይ ከ ምክት ነይሩ? እወ፣ እቲ ገደል፣ እቲ ገድልስ ገደል እንድዩ፣ መስገደል እዩ ዝሓልፍ ነይሩ። ኣብቲ ገድልስ፣ እቲ ገደል ዝተሓልፈ መስገደል እየ ዝብሎ ኣነ። ቀሊል ኣይነበረን። ሕጂ ኣብዛ ናይ ማይ ከይርስዓኽዋ፣ ወዲ ሳሆ ነይሩ፣ ዓብደላ ዝበሃል፣ ዘይርስዖ። ማይ ብሰንኪ ጽምእሲ መታን ክጸግብ ካብ ከባቢ እምባሲራ እዩ ተጋዲሉ። ሕጂ ዓብደላ ለይ ኢና ንብሎ ነይርና። ወዲ ፍካረ ብሎ ነቲ መራሕ መስርዕና፣ ኣሮን ፍካረ ዝበሃል ወዲ ጉዳይፍ እዩ ነይሩ መራሕ መስርዕና። ኣነ ክኸይድ ንማይ ይብሎ። ምሸት ምሸት። ንስኻ ብክንደይ ጥይት ስለ ትስሓት ክትከይድ ሕጊግ ክትብል ኣይትደልን ኢኻ ምሽ? ዓብደላ ግን ማይ ክጸግብ መታን ምሸት ምሸት ንሩባ ክኸይድ ይብል ነይሩ። ሕሰቦ። ማይ ክጸግብ። ብጥይት እንዳተሳሕተ እዩ ዝኸዳ ኸዓ። ብጥይት እንዳተሳሕተ። ግን ማይ ክጸግብ ደሊ ምሽክናይ። እምባሲራ እኮ ጃሕጃሕ ድብል ማይ ነይሩና ብለካ። ሰብ ማይ ከይጸገበ ከዓ ትሰውዩ። ማይ ክጸግብ ክብል ምሸት ምሸት ጀሪካን ኣነ ይኸይድ ኢሉ እዩ ዋጋ ነይሩ። ናብቲ ሓቶኻ ክምለስ፣ ቁሪ ቀደም እዞም ኣብ 76 ኣብ ከበባ ናቕፋ ዝነበሩ ተጋደልቲ ኣዝዩ ቁሪ ነይሩ፣ ዘስካሕክሕሉ። ንሕና እውን ኣርኪብናሉ ኢና ኣብዚ ምዝላቕ። ዕርቃን እምበር ከም ክስታይካ ማለትሲ፣ ተኽዳንካ ሚላኖ ዝበሃል መጺእናና ደሓር። ኣብቲ መጀመርያ ናቕፋ ኮቦርታ ክዳን ኣብ ነብስኻ ክልግባ ዘይክእላ፣ ካብዘን ናይ ኤሽያ ሃገራት እየን መጺአን ክኾና ድኽእላ። እዞም በዓል ካምቦድያ፣ ላኦስ ገለ ዝበሃላ ሰውራታት ቬትናም ደው ይብላ፣ ስረ ኮቦርታ እዩ። ማይ ተነጢብወን ገንብየን ድጨንዋ ኣብ ነብስኻ ኣለርጂ እየን ድገብራ። ኣይደንጎያን ምስ ኣረጋ ኩሉ ሰብ ተሓጒሱ፣ ምኽንያቱ ክዳን ኣይኮነን ንሱ። ቅድሚ ሚላኖ ድየን እዚአን? ቅድሚ ሚላኖ እየን። ደሓር ቴንዳ። ቴንዳ ንወዲ ሰብ ክዳን መጽእ፣ ቴንዳሲ ካብ ኢደ ስራሓት እየን ተሰሪሐን መጺአን። ሰለፍካ እዩ ድፍሕፍሓካ። እተን ድመጻ ግን ደደንጉጽኻ፣ እቶም ተጋደልቲ ሃብወን ነተን ደቂ ኣንስትዮ እዩ ድበሃል። እተን ቴንዳ ምስ መጻ፣ ምስ ተዋሃብና፣ ሓንቲ ካብተን ዝተዋሃብኩ እየ ነይረ ኣነ። ክመልሳ ኣይከኣልኩን። ወርሓዊ ጽግያት ኣሎ ዝመጻካ። እንታይ ኢኻ ክትገብሮ ብቴንዳ? ዋሕዲ ናይ ሞዴስ ኣለካ ሽዑ። ደሓር እኳ ኣብቲ ሰውራ ደሓን ኮይኑ፣ እዘን ናይ ዓዲ ጥልያን ኣዴታት ብብዝሒ ሰዳ ስለ ዝነበራ እምበር፣ ኣብቲ መጀመርያ ጨርቂ ኢኻ ትገብር። ቴንዳ ስረ ጌርካ ከመይ ኢኻ ክትኮን ረኣዮ? ኣይጸንሓን ከኣ እሰን፣ እንቋዕ ጠፋእካ ኢልና። ደሓር ሚላኖ መጺኡ። ሚላኖ ካብቲ ዝገርመኩም ሽዑ፣ ኣነስ ስጋብ ሕጂ ዝመኸኑ ብጾት እናሃለዉ ኮነ እየ ድብል፣ ብሰንኪ ጽበት ናይቲ ስረ። ሓንቲ ስረ ተመጽያ፣ ቆሪጽካ፣ እታ ሓንቲ ትስራሕ ስረሲ ትርእይዎ ትኾኑ ብቴሌቪዥናት። ፈትዮም ኣይኮኑን ሸጥ ትበለ ዝገብሩ እቶም ተጋደልቲ እኮ። ናይ ብሓቂ ኣብ ፍረ ነብሶም ገለ ጸገም ፈጥረሎም ነይሩ እየ ዝብል ኣነ። ከመይ ልዕሊ ዓቐን እየን ድዋጠራ። እታ ደይንቡር እኮ ኢና ንሰርሓ ዘለና። እታ ስረስ ናብ ክልተ ተጋደልቲ ንገብራ። ክትባጻሕ ኣለዋ ናብ ክትባጻሕ ኣለዋ። ካምቻ ልክዕ ከማ። ካምቻስ ናይ ኢዳ ቆሪጽካስ ሓጻር ተጌርካያሲ ንቕጥን ዝበለ ተጋዳላይ ስረ ትሰርሓሉ። ስረን ካምቻን ንኣርባዕተ ከም ዝኽደን። እዚ በየናይ ዓለም ትረኣይ? ንዕኡ ኸኣ ዓንተዮ ጠቒሰልኩም ነይረ፣ ካብተን ኣዝየን ሓርበኛታት በዓል ኣልማዝ ጓል ገብረ መሲሕ ኢለ ዝጠቐስኩም፣ ኣጻብዕታ ስጋብ ዝነኩላ ንዕኡ ክተላቕብ ትውዕል፣ ሸሊላ ትበካ ምሉእ መዓልቲ ትሰፊ። ለይቲ ኸኣ ምሉእ ለይቲ ምስኦም ማእቶትን ዋርድያን ትሓድር። እቲ ዕርቃን ሕጂ እዚ ምሽ ነብስኻ ክትሕጸብ ደኣ እንታይ ትገብር እብል ይኸውን ሰብ። እተን ኣንሶላ ዝወሃባና ወድኻ ጓልካ ሩባ ክትወርድ ከለኻ ንዓ ኢኻ ትዕጠቕ፣ ከምዛ ገልድም ትበሃል ጌርካ ኢኻ። ስረኻ እታ ደላትካ ንብረት ትሓጽብ፣ ነታ ኣንሶላ ተዓጢቕካ። ተተዓጥቓ ፋሽን እያ ነይራ ሽዑ ናይ ሰው። ንዓ ተዓጢቕካ ኢኻ። እንተዘይነቒጹ ጌርካያ መሊሽካያ ከይድካ ብቑማል ምርኣይ የብሉን እቲ ክዳን። እዚ እቲ ዕርቃን እኮ። ሕጂ ቁማል ነውሪ እዩ በዚ ሕጂ ወለዶ ክትሪኦ ከለኻ። ሽዑ ግን ከይነቐጸ ክዳንካ በታንሶላ ተዓጢቅካ ጸላኢ መጺኡ እንድሕር ተባሂልካ ብርሕስታ ኢኻ ተኸዲንካ ትኸይድ። ምስ ደየብካ ኸኣ ብቁማል ምርኣይ የብላን እቲ ክዳን። ኩልና። ስለዚ እቲ ዕርቃን ተደምሮ ባልዕ ተደምሮ እቲ ቁሪ መግለጺ እውን ኣይትረኽበሉን ኢኻ። ነቲ ኩሉ ግን እቲ ዕላማ እዩ ዝጥርንፎ ነይሩ ተጋዳላይ። እቲ ፍቕሪ እዩ ዝጥርንፎ ነይሩ፣ እቲ ሓልዮት። ካብ ኣነ ክኽደን ዮናስ ትኽደን። ካብ ንዓይ ነታ ጓል ሃብዋ። ካምቻ እንድሕር ዓሪቕዋ ንዓ ሃብዋ። ስርታ እዚ እንዳተባሃለ ዕርቃን መሪር ከሎስ ግን ተሓሊፉ ኸኣ። ሕጂ እንታይ እዩ እቲ ጽቡቕ ነገሩ? ምናልባት ኣብ ገሊኡ ቁሩብ እቲ መግለጺ ይበላሾ ይኸውን እምበር፣ ጸላኢ ናይ ሽዑ ወተሃደር ሙሉእ ኣብ ሳንጣ ሒዙ እዩ ዝመጽእ ንብረት። ጸላኢ ዓሻ ይብል ውጩ ድዮም ድብሎ? ጸላኢና ዓሻ እዩ ነይሩ። ኣብቲ ጎቦታት እቲ ሲ ክንዲ ገለ ሳንጣ ተሰኪሙ እዩ ዝመጽእ ሓደ ወተሃደር። ሙሉእ ክዳን እዩ ዘምጽእ ሓድሽ። እዚ ውጺና ንጥቀም ነይርና ገለ እዚ እሞ ንግደፎ። ሓድሽ ከም ናይ ሽዑ ወተሃደር ዕጥቂ ናይ ኣምሓራ ናይ ኢትዮጵያ ቀሊል ሰራዊት ኣይኮነን። ህዝባዊ ግንባር ልዕሊኡ ስለ ዝኾነ እዩ እምበር ቀሊል ዕጥቅን ቀሊል ንብረትን ዝነበሮ ኣይኮነን ነይሩ እሱ ናይ ሽዑ ጸላኢ። ሽዑ ኣብ ሳንጣኦም ዘውጽዎ ሓደሽቲ ክዳውንቲ ኩሉ ክዳን ተጋዳላይ። ኩሉ ክዳን። ምኽንያቱ ብፍላይ ኣብቲ መዓስከራት እንድሕር ኣጥቂዕካ ከኣ መኻዚኖ ትረክብ ኢኻ፣ ጃኬት በሎ ገለ በሎ ከኣ መስተርሆት ትረክብ ቁሩብ ማለት እዩ። ስለዚ ሕጂ እቲ ዕጥቁ ጥራይ ዘይኮነሲ እቲ መኻዚኖታት ዝጸንሕ፣ እቲ ብሳንጦም ዝጸንሕ ሓደሽቲ ክዳውንቲ እውን ቀሊል ኣይኮነን እቲ መስተርሆት ማለት እዩ። ሕጂ ኣነ ዝብለካሲ 79 እታ ቴንዳ ምስ በልዐትኒ፣ ፍጹም ኣርኣያ ወዲ ጓለይ ዝበሃል ኦፕሬተር ካልኣይ ነይሩ። ብኻልእ ቦታ መጥቃዕቲ ምስ ከደ ገሊኡ እቲ ሓዳሽ ናይ ጸላኢ ረኺቡ ንዓይ ሒዝለይ መጺኡ። ነብሱ ከይገበረ ረአ። ሕጂ ብኸምዚ እዩ ተሓሊፉ ክትርኢ ከለኻ ትምረት ናይ ኣለባብሳ እውን። ጽቡቕ ጓል ሰግድ። ተጋዳላይ ህዝባዊ ግንባር ብኸምዚ ዓይነት መለክዒ ታሪኽ ሓሊፉ እዩ ነዛ ነስተማቕራ ዘለና ናጽነት ኣጎናጺፍናን ኣረጋጊጹን ይኺልክና። ናብ ምጥቕላል ገጽና እውን ክንከይድ ሎሚ ኣብዚ ቀዳማይ ክፋል። ናብታ ናይ መጀመርያ እዋን ክመልሰኪ እየ፣ ብኣይና እውን ክንዛዝም ሎሚ። ካብ ደቀምሓረ ዞባ ደቡብ ናብ ገድሊ ሰውራ ኤርትራ ተሰሊፍኪ። ዋና ምስጢር ንምስላፍ ዝደረኸኪ ረቋሒ እንታይ ነይሩ? ብኣ ክንዛዝም ጓል ሰገድ። ጽቡቕ፣ ሓደ እቲ ሌላ እቲ ከምቲ ዝበልክዎ 75 ዕግርግር ናይ ኣስመራ ተባሂሉ ዝፍለጥ ኩሉ ሰብ ካብ ከተማ ሃዲሙ እዩ ወጺኡ። በራ ኣነ ኣስመራ ተወሊደ ኣስመራ ዓብየ። ሽዑ ምስ ሃደምና እቲ ሌላ ናይ ተጋዳላይ ኣብ ዓድታት ክኣትዉ ጀሚሮም። ሕጂ ርኣዮ እቲ ንቕሓት ካብኡ እዩ ዝለዓል። ተጋደልቲ ንዓድታት ክኣትዉ ምስ ጀመሩ እሶም እውን ንባዕሎም ሌላ ምስ ሰውራ ነቲ ህዝቢ ክገብር ከም ዘለዎ ቃልሲ ኣካይዶም ማለት እዩ። ሕጂ ንሕና መንእሰያት ኮይንና ምስቶም ኣብቲ ዓዲ ዘለዉ መንእሰያት ተጠርኒፍካ ሰውራ እንታይ እዩ፣ ሃገር እንታይ እዩ፣ ምግዳል እንታይ እዩ ስለ ዝፈለጥና፣ ደሓር ሽዑ ጸላኢ ከምቲ ዓንተዮ ዝበልኮ ምዝላቕ ስለ ዝነበረ፣ ወላ እቲ ህዝቢ ሽዑ ካብ ጸላኢ ኣትዩ ድሓርደኩም ኪዱ ተጋደሉ። ምኽንያቱ ድገድፈልካ የብሉን። ስለዚ ኩሉ እቲ ሽዑ ዝነበረ ማዕበልሲ ሃገር ሓራ ክትከውን እንተዘይክኢላ ሰላም ምንባር የለን ስለ ዝብሉኻ እቶም ዓበይቲ ቅድሜኻ ዘለዉ፣ በቃ እቲ ሃገራዊ ወኒ ምስ ምፍላጥ ተጋደልቲ፣ ምስቲ ናይ ጸላኢ ሓይሊ ንህዝቢ ኤርትራ ምጽናት ዝተበገሶ ውዕዉዕ ዝነበረሉ እዋን፣ ኩሉ ተጠቓሊሉ እዩ እቲ ወኒ ናይ ምግዳል መንፈስ መጺኡ ማለት እዩ። ኣዝዩ ዝገርም እዩ። ተጋዳሊት ፍረወይኒ ኣለምሰገድ ገረዝግሄር፣ ብስም ኩሎም ተኸታተልቲ ኤሪትሪያን ሜድያ ኔትወርክ ኣዚና ነመስግነኪ። ዝኸበርኩምን ዝኸበርክን ተኸታተልትና፣ ካብ ደቀምሓረ ዞባ ደቡብ፣ ብተደጋጋሚ ክብል ዝጸናሕኩ፣ ክልተ ደቀምሓረ ስለ ዘለዋ፣ ሓንቲ ዞባ ማእከል ኣላ፣ ሓንቲ እውን ዞባ ደቡብ፣ ጓል ሰገድ ድማ ካብ ደቀምሓረ ዞባ ደቡብ ስለ ዝተሰለፈት እየ ክፈላልዮ ስለ ዝደለኹ እየ እቲ ቦታታት ክገልጽ ጸኒሐ። ብዝኾነ፣ ገዲም ተጋዳሊት ጓል ሰገድ ብስም ኩሎም ተኸታተልትና ደጊምና ነመስግን። ክቡራትና፣ ኣብዚ ሕጂ እዋን ከ ጓል ሰገድ ኣብ ምንታይ ጽፍሒ መንግስታዊ ስራሓት ትሰርሕ ኮን ትህሉ ንዝብል ሕጂ ኮናን ክንምልሳ ኣንጠልጢልናኩም ጸኒሕና። ኣብ ዝመጽእ ካልኣይ ክፋል ምስቲ ካልእ ታሪኻዊ ጉዕዞኣ ኣተኣሳሲርና ክንምልሰልኩም ኢና። ክሳብ ሽዑ ኣብ ዘዘለናዮ ሰላም ሰፎነ ቅነ ብምምናይ ንሰናበታ ንጓል ሰገድ። ክቡራትን ክቡራናን ድማ፣ ኣብዚ ተላዒሉ ዝጸንሐ ዛዕባ ገድላዊ ጉዕዞ ናይ ፍረወይኒ ኣለምሰገድ ገረዝግሄር ተኲርና ክንገብሮ ዝጸናሕና ዕላል ንሎሚ ቀዳማይ ክፋሉ በዚ ዛዚምና ኣሎና። መቐጸልቱ ከም ዝጠቐስናዮ ኣብ ዝመጽእ እዋናት ሒዝናልኩም ክንመጽእ ኢና። ክሳብ ሽዑ ኣብ ዘዘለናዮ ሰላም ሰፎነ ቅነ ብምምናይ ንሰናበተኩም ዘለና። ብምድላውን ብምቕራብን እዚ መደብ ዮናስ ኣብርሃም እየ። ምስ ሰኣልተይ ፊት ንፊተይ ዘሎ ሚኪኤል ሕዝቅያስ፣ ብየማናይ ጎነይ ዘሎ ካልኣይ ሰኣላና ድማ ሓድጊ ተስፋሚካኤል ኢና፣ ከምኡውን ምስ ኣባልና ሰሎሙን ደበሳይ። ክሳብ ከም ሎም ኣብ ዘዘለናዮ ሰላም ዝሰፈኖ ቅነ ንኹልና ተኸታተልቲ ኤርትራ ሚድያ ኔትወርክ ኣዚና ኢና ነፍቅረኩም። ብሩክ ቅነ።